برهان سلام انتعنا نعخاتكم يخون تخططلت مدبات راديو برهان بمخنيات الزي أب علمنا قات يمزلو كورونا فيروس نزحلف 4 أوارح فنونا بغدتا كاب استوديو كنفنو عيزنحنان كابخاتكم نزي مرحقن بناي تليفون ركبات الدالينا كنفنو صنيحنا لو مغنا نفلما غزي دحرك ستات كوفيد 19 اب استوديونا استوديو راديو لورا تراخبنا كاب كتما زوريك بغدتا كنفنو تدالينا علنا بتسعان شو عتنا بحمشت ميجا هيرز بإف إم باند زفنو أما هو هاد زتوكر مدباتنا كتكاتاتلو بخبرنا عدمنا نقول لكم ملوت عنا تمننا نايما كلا خلي أقبابات بقبو تتقيمنا كامل كفتي كوفيد 19 نفسنا كنا كلا خل نزخاخر سابا قبر مسكال عبدو محمد عنده أبصارات ولده مساخاتكم علنا سلام مكتتال زخبركم سمعتنا خمسي سابق قدما بلا تقصد صنحت بزي مخنيات نايزي كورونا فيروس بستفل على بوتاتات كوينا بتليفون دا تراخبنا اينا مدباتنا انا باخم كنبل صنحنا حجيغن قدما بلا سابق خمسي حبرتنا باستديو تراخبنا لنا نحناون دحرنا وحينا نراخب زلنا مو كلاتكم الرخبنا سابق عبدو دحرنا وحينا نراخب زلنا كم تندليو انت ساعه تحققنا تساعمنا او خلنا يطرحنا تجاجنا هم يزلو تقوان كما ياللهم وقع سلام متاخم سلام كبرات تقتاتلتي مدب راديو برهان دقيمنا سلام انتعنا نمنيلكم كمزي اقدمنا زحبرنايو دحري 4 ورحي هنا باكال اب استوديو تراخبنا زلنا نايلوم مدبنا كم وترو موهات زملكت كوينو بقندو دما نتي ناي نابرانا مسرت زخونه تمهرتي سرعه تمهرتي سويزرلاند زدي حسس كخونيو زمدبزي بقندو ابصرا مسبصوتا خوينا ابزوم زدالوتو مدب كوينا اقداسنتو سلازي تراينا ناباخم كنقربو حيزنا يوم مصينا لنا انتي كم زمسل بعبيون انتي ابزوم زبل زقربو زلو مدبات انتي كم زمسل حصر زبله مبرهي كتبنا ابصرا مسبصوتك هراي عبدي غني لي اقطامي سباون اللابت جروب صاون مستزلك انا غيزي حصر داخم تزدلي اي تساتف كان نبرابتي جروب اللغه اتي اريزو منتايو زخونه سب حسب ملواوطي مخنياتو اتمبغسيو بمخنيات زناي كورونا فيروس كل سبب غزا خوفيلو سلازنبره تغيزي سامنتاينا نحلفو زلنا خمينا نطقمول زلنا أبكندي كوفي الناس وإل ناس قال أمنا قردخون نركب نخون كابزبل 4 سبات يتجميروتي علال دحرقن دعبي كيدو أبت جروبنا واتساب راح درجة 111 سبات اللو أبتي سومنا ونقبرو نايزوم ركب كأ استفل عليه أرستاتي زلعل نابنت بزعبا التعباب يقول عديو بزعبا خميجرنا دكنا نحجز أبتمرتي إذا أرست حجز مرتنا للمهنيات اواناي مجمار تمرت سلا زخونه ابز حلفنا ابنت بزعبا سرعه تمرتنا يولدي جيش بريخ كلونا ويك ازررب كلونا خلو انتي نقبر سرح خندل خلنا انتي نقبر ناي سرح قلمطي كلونا خلو انتي نقبر كما يجرنا انتجريت نقبر قانقا كما يجرنا كان معبل نخل مويا كما يجرنا نمرت بزتفل عليه اقاطاميتات مسبات ركباب نقبرو الاوان حساباتنا ناي مغلاص بقعت كما يجرنا معبل حيالن دخومن غونتاتنا كما غيرنا نلليوم حج مبزعت غيزي نحنا سرح كنحتت كلنا انت خسرح تدلي اندحرت توهيلنا زخونه اينا نبل ابز عدغن زخونه زبحال يلن مستناتكا التاساسيركا سلتغلصو سلازي انتايو اتوم ابز عد نوح زغبرو انتجريت زغبرو ويكا استوهادو سبات اتي نمسناتهم تمكرو بمتسر بزي نسون بتوسخون زتمهرو مسؤول اساسره زقربو مدبالو بعل سباون كومو ناتاتن حسابات ناتاتن تمكرو بفلاي مسمعلاي سدرابيتن مسمعباي قلعن زملكت مسناتاتن تمكرو اتحاحيزن نتي مدبات يقربا في بنالا ممر سلومنالو ناتنائيلالو كالوتون كومو بتوسخي بزحات مهوراتن حدشتن
ካብ ዝተፈላለዩ ደረጃታት ዘለዎም ተመክሮ ዘለዎም ሰባት እዮም ኣብኡ ዝሳተፉ ስለዚ እቲ መደብ ብከምዚ እዩ ዝቕፅል ዘሎ ኣብዚ ናይ ሎሚ እንተመፃእና ከዚ ንሎሚ ኣዳሊና ዘለና መን ኣዳልይዎ እንታይ መስል ትሕዝትኡ ጽቡቕ እዚ ናይ ሎሚ ሕጂ ኣጋጣሚ ምስ ምጅማር ትምህርቲ ከም ትበልኩኻ ብዛዕባ ናይ ስርዓተ ትምህርቲ ናይ ስዊዘርላንድ ከመይ እዩ ስርዓተ ትምህርቲ ኢልና ኢና ጌርና ወለዲ ከኣኒ ኣብ ዝርርብ ክህልዎም ከሎ ከዓ እንታይ ክዳለው ኣለዎም ከይድካ ወይልካ ጥራሕ ክትመጽእ ዘይኮንካስ ውላድካ ከመይ ከም ዘሎ ክትሓትት ከም ዘለካ ምስቶም መምሃራን ጥቡቕ ርክብ ክህልወካ ከም ዘለዎ ንውላድካ እውን ኣብቲ ትምህርቲ በፂሑ ምስ መጽእ ክትሓቶ ከም ዘለካ ወዘተ ዝብል ብዙሕ ኣርእስታት ኢና ኣልዒልና ዘለና ሰማዕትና ክሰምዕዎ ከዓ ተስፋ ገበር እዛ ኣርእስቲ እዚ ኣዝዩ ኣገዳሲ እዩ ብፍላይ ኣብ ስዊዝ ዝነብሩ ኤርትራውያን ስደተኛታት ደቆም ትምህርቲ ብግቡእ ንኽከታተሉ ዝሕግዞም ዓሚቕ ትሕዝቶ ዘለዎ ስለ ዝኾነ ብዓቢኡ እውን ኣብ ዘለናዮ ከም ስደተኛታት ንስርዓተ ትምህርቲ ዘለናየን ሃገራት ብግቡእ ተኸታቲልና ደቅና ኣብቲ ዝድለ ደረጃ ንኽበፅሑ ኣዝዩ ሓጋዚ ስለ ዝኾነ ንብምልኡ ትሕዝቶ ክንሰምዖ ብኽብሪ ዕድም ድሕሪ ዛ ሙዚቃ ኣብቲ ትሕዝቶ ክንሰግር ኢና ጽቡቕ የቐኒልና ዓብዳት ንእግረ መገድና እውን ሎማዓንቲ ናይ ትግርኛ ትምህርቲ ተጀሚሩ ከም ዘሎ ክንሕብር ንፈቱ ትግርኛ ተጀሚሩሎ ዝሓለፈ ቀዳም ኩሎም ተምሃሩ ከዓ ብቋንቋኦም ንኽመሃሩ ናብቲ ቤት ትምህርቲ ይኸዱለው ብቋንቋ ዲኻ መምሃር ኣገዳሲ ስለ ዝኾነ ድማ ወለዲ ንደቅና ናብቲ ናይ ትግርኛ ትምህርቲ ክንሰዶም በዛ ኣጋጣሚ ነዘኻኽር መን ይሽምኪ ኣነ ንያት ገብረ ህይወት ሽመይ ኣበይ ውዒልክ ሎማዓንቲ ንያት ኣብ ትግርኛ ትምህርቲ እንታይ ተማሂርኩም መፂኹም ዳ ሎማዓንቲ እንታይ ተማሂርኪ በቡቢ ከምዚ ተማሂርና እወ ስለዚ ትግርኛ ጽቡቕ ክትክእል ኢኽ መሊስክ ማለት እዩ እወ ሃራይ ጽቡቕ ይቐኒልና ንያት ሃራይ ንያታ ውዒላ መፅያ ኣብ ዙሪክ ማለት ኣብ ዙሪክ ተጀሚሩሎት ናይ ትግርኛ ናይ ቋንቋ ትምህርቲ ስለዚ በዚ ኣጋጣሚ ንያት እውን በቡ ተማሂራ መፅያላ ስለዚ ክንቅፅል ናብቲ ዝቕፅል መደብና ዝኸበርኩም ሰማዕትና ምሳና ጽንሑ ደጊምና Hello, تفضلونكم أنا نياتا شمي. أنا ماما أب تجرينيا تمرتي بتحتني نيرة. أبو خاصكم ياخد معه المهرود الليكم تخونوا. بوقت
كلتا ويتصبق نوت تقبروا دليخم تخيدون عيبلوني خيركم نقركم يا بزلو und صبغة ciao bis nächste Woche. نايلومي يارستي اتي سرعة التمرتي ناي سويس كما يزنتف ويدسرح زبيلي كلاس سايس ناتم ازيو وحدي تي ماكسيمام إسرانا 4 تمهارو يتحس كاو ستعد مالتي كاو ندهر بزح كوينو نابلتي أمز مقلوهم تمهارو عقل تقفلي مالتي ويكا زمت تمهارا يكبولون حادي ممهر لعلي 4 عينت سابجكت كمهر كخلانه مالتي يجي ترقى ملو معالتي مستم تمهارو يزوعل كم زنانا ناي قطرة حادي ناي إنجليز حادي ناي تقرينيا حادي ناي ساينس حادي ناي سبورت حادي دبل يقولون ممهر زيادة ولدي نتم تمهارو قبو غيريز فولتم أو سلزوعل ملو معالتي سرعة التمرت سويزرلاند زي ما كل كانتونات ولا جلجلة جماعندات ناتن سيستم اللون مس ناتن كون النت زخيد سرعة التمرتي كحنت زاخلين مالك هجي حفشاوي بسويس حدا ناي كفلة تمرت اللوجن اتن كانتون لناتن كفلة تمرتن لناتن محدران اللون نتبي تمرتي ساتنين زي ما حضروا كاب كانتون ناب كانتون سرعة التمرتي يفعل لي مالك قفي حيكون انت فللي جن قرب فلليات اللون مالك أبسويس أبسمرس كاي بيت مرتي دك خاختمهر أيفكرني كمزي أبعدنا أبزحاش بيت مرتي نابز خصود بيت مرتي تأتبال عود تعشني ولا بيت مرتي فرسلام دحشني وي أبناي بيت مرتي زناي برايفت دحشني جلز بحال نجا يلا
እቲ መንግስታዊ ኣብያተ ትምህርቲ ወይ ህዝባዊ ኣብያተ ትምህርቲ ካብተን ፕራይቬት ኣብያተ ትምህርቲ ዝሓሸ ቤት ትምህርቲ ዝበለጸ ቤት ትምህርቲ ማለት ተቆጻጺሮም ሕጂ ደሰክፍ የብልካን ኣብ ዝሓሸ ቤት ትምህርቲ ክሰዶም የደቀይ ኢልካ ስኮፎ ነገር የብልካን ኣብቲ ዝበለጸ ቤት ትምህርቲ ይመሃሩ ኣሎ ቆልዓ ዕድሜዮም ሳኸለ እቲ መምሕዳር ወይ ደብዳቤ ሰደልካ ወይ እቲ ቤት ትምህርቲ ደብዳቤ ሰደልካ ኣምጻእ የብለካ ማለት ሕጂ ኣብ ዝደሊ ወይ ዝሓሸ ቤት ትምህርቲ ኢልካ ትስኮፈሉ ነገር የለን ኩሉ እቲ ቤት ትምህርቲ ዘድሊ ዘማለ እዚ ሓድሽ ስርዓተ ትምህርቲ ወይ ለር ፕላን ኣይንን ዝባንዚክ ዝብላሎ እሱ ከከም ካንቶነን ነናተን ቅርጻት ሒዘን ዝጥቀማልየን ምናልባት ኣብ ዳሕራይ ኣብ ገለገለ ክተቕሰ ሕጂ እቲ ሓፈሻዊ ርዲት ናይቲ ቤት ትምህርቲ ኣብ መንጎ ናይ ኤርትራን ኣብ ስዊዝን ኣብዛ ኣብ ክልተ ምጽእ ኣለኹ ማለት እዩ ብመዋዕለ ህፃናት 2 ዓመት ይጅምር ናይ ኤርትራ እተን መዋዕለ ህፃናት ዝህባ ዓድታት ወይ ከተማታት ማለት እዩ ኣብ ስዊዝ ድማ መዋዕለ ህፃናት ኣሎ 2 ዓመት እዩ ሓንቲ ዓመት ግዴታ ተኻላይቲ ዓመት ምርጫ ነዞም ካብ ስደት ንመጽእ 2 ዓመት ደቅና መዋዕለ ህፃናት ተሰደድናዮም ትዝበለጸ ዝያዳ ናይ ቋንቋ ምልከትን ወይ ናይ ሓደ ቅርጽ ናይቲ ቤት ትምህርቲ ምልምማድን ይሕግዞም እቶም ስዊዛውያን ብፍላይ ክልተ ቆልዓ እንድሕር ኣለዎም እቲ ካልኣይ ቆልዓ 2 ዓመት ናብቲ መዋዕለ ህፃናት ኣይሰድዎን እዮም 1 ዓመት እቲ ዓብይ ክመሃር ከሎ ኣብቲ ገዛ መጺኡ ነቲ ንእሽተይ ስለ ዘዕልሎ ስለ ደጻውቶ ኩሉ እቲ ዝካየድ ናይቲ ቤት ትምህርቲ ይፈልጦ ማለት እዚ ሴኮንዳሪ ሽቱፈ ኣይንስ ዝበሃል ግዴታ እዩ which means ሳባና ከምዚ ጁኒየር ስኩል ማለት እዩ ካብ ሻድሻይ ክሳብ ሻምናይ ኣብ ስዊዘርላንድ ካ ካብ ሻውዓይ ክሳብ ታሽዓይ ማለት እዩ እጂ እዛ መዋዕለ ህፃናትን እዛ መባእታዊ ቀዳማይ ደረጃ ትምህርትን ኣባና 2 ተደመሮ 5 7 ማለት እዩ እቲ ሚተል ሽቱፈይለ ዘለኹት ጁኒየር ማለት እዩ ኣባና ካብ ሻድሻይ ክሳብ ሻምናይ 3 ዓመት ቤዚክን ወይ ከዓ ግዴታዊን ወላ ኣብ ኤርትራ እቲ ቅርጺ ኮሚ ዘሎ ብሓደ ሓደ ነገራት ምናልባት ከምቲ ዝድላይ ኮነን በር ወለዲ ደቆም ናብ ቤት ትምህርቲ ክሰዱ ኣብ ኤርትራውን ግዴታ እዩ ማለት ልክዕ ከምዚ ኣብ ስዊዘርላንድ ናብ መዋዕለ ህፃናት ክመጽእ ናብ መባእታ ክመጽእ ፕላስ እዛ ናይ ሴኮንዳሪ ሽቱፈ ኣይንስ ትበሃል እዛ ሻውዓይ ሻምናይ ታሽዓይ ዝመሃሩ ቅድሚ ሞያዊ ትምህርቲ ምኻዶም ግዴታ እዩ ማለት እዩ ኩሉ ወጻኢታት መንግስቲ ይሽፍኖ ናብ ሃይ ስኩል ክትከይድ ተኾንካ ግን ግዴታ ኣይኮነን ሃይ ስኩል ክልምድ ከለና ታታሽዓይ ወዲኦም 10 11 12 ኢሎም ዝኣትዋ ማለት እዮም 4 ዓመት እያ ኣብ ገሊኡ ከዓ ብፍላይ ካብ ሻድሻይ እንድሕር ከይዶም ትጎደለ ሓንቲ ዓመት ማለት ሕጂ እዚ ግዴታዊ ይኮነን ክትመሃር እንድሕር ለኻ ዳይሬክት ሃይ ስኩል ትከይድ እንድሕር ከይድካ ገለገለ ወጻኢታትካ ባዕልኻ ኢኻ ትሽፍኖ እቲ ቤት ትምህርቲ ኣይሽፍነልካኒ ወይ ወለድኻ እዮም ትሽፍኖ ማለት እዩ ሕጂ ንገለ ወለዲ ናይ ቁጠባ ፀገም ዘሎም ደቆም ዝያዳ ሞያዊ ትምህርቲ ከም ዝመሃሩ ገብሮ እሞ ድሕሪ እቲ ሞያዊ ትምህርቲ ባዕላቶም እንዳሰርዑ እንዳተማሃሩን ነቲ ትምህርቲ ከም ዝቕጽልዎ ይገብሩ ማለት እዩ እንደገና ኣብዚ ሴኮንዳሪ ሽቱፈ ዝባይ ድብል ኣሎ ወይ ከዓ ሃይ ስኩል ንብሎ 3 ዓይነት ንጥፈታት ይካየድ ሓደ ሞያዊ ትምህርቲ ይካየድ እዚ ስሩዕ ሞያዊ ትምህርቲ ዝኾነ ተማሃራይ ዝመሃሮ ማለት እዩ ከም ሃይ ስኩል ይዝሕሰብ እቲ ኤቢአዲ ናይ 2 ዓመት ወይ እቲ ኤኤፍሰት ናይ 3 ዓመት እዚ ፋኽ ሚተል ሹለን ድበሃል ከዓ ከምዚ ናይ ቴክኒክ ሃይ ስኩል እዩ ኣብ ገለገለ ካንቶናት ኣሎ ከምዚ ቤት ትምህርቲ ፖይንት 4 ድበሃል ነበረ ናይ ኣስመራ ወይ ቤት ትምህርቲ ስነ ኪነት ማለት እዩ ሃይ ስኩል ግን ቴክኒካል እዩ እቲ ካልእ እቲ ጂምናዝየም ወይ ከዓ እቲ ኣካዳሚ ጥራሕ ዝምህር ሃይ ስኩል ከምዚ ናይ ዓድና ሰብ ጀነራል ምስ ገበረ ብሻምናይ ክፍሊ ታሽዓይ 10 11 12 እንዳበለ ዝመሃሮ ማለት እዩ ሕጂ እዚ ሴኮንዳሪ ሹለ ዘሎ 3 ዓመት ታሽዓይ 10 11 ወይ ድማ ብሳው ሓንቲ ዓመት ትመሃር ድሕሪኡ እንድሕር ሓሊፍካ ናብ ዩኒቨርሲቲ ተኣቱ ማለት እዩ ኣብ ኤርትራውን እቲ ሻምናይ ክፍሊ ምስ ወዳእካ ናብ ቤት ትምህርቲ ተግባራዊ ትኸይድ ዲኻ ማለት እዩ ኣብ ዝተፈላለየ ኣላ ማይ ሓበር ኣላ ኣብ ደቀ ምሓረ ደንበስኮ ኣላ ኣብ ሓጋዝ ኣላ ናይ ሕርሻ ኣብ ዊና ኣብ ናቕፋ ኣላ ሓንቲ ኣብ ኣስመራ ኣላ እዚኣተን ኣለዋ ማለት እዩ
እንድሕር ሻምናይ ክፍሊ ንጥፍጽቡቕ ነጥፍምጽዮም ከከምቲ ድለቶም ከዓ ናይ 3 ዓመት ቴክኒካል ስኩል ወስድዮም ኣብቲ ናይ ቴክኒካል ምስ ወድኡ መሊሶም ዳይሬክትሊ ንሳዋ ኸይዶም ማትሪክ ገብሩ ክእሉ እዮም ማትሪክ ገይሮም ደልዮም ከዓ ክወስዱ ይኽእሉ እዮም ዩኒቨርሲቲ ማለት ሕጂ እዘን 4 ደረጃታት ኣለዎም እቲ መባእታዊ ኣሎ እቲ ማእከላይ ኣሎ ፕላስ ሃይ ስኩል ኣሎ ፕላስ እቲ ዝለዓለ ደረጃ ወይ ዩኒቨርሲቲ ንብለኻ ኣሎ ማለት ሕጂ ኣብ ዩኒቨርሲቲ ንሕና ሓንቲ ዩኒቨርሲቲ ረሓ ኣለና ኣብዚ ብፍላይ እቲ ዘን ክልተ ብዚኣ ዘለዋን ሆሆረ ፋክሆክሹለን ዝበሃላ ናይ ዲፕሎማ ፕሮግራማት እየን ነርሲንግ ገለ ትምህርቲ ዝህባ እቲ ዩኒቨርሲቲ ዝበሃል ኣብዚ ዓዲ ቀጥታ ማትሪክ ጌርካ ተኣትዎ እዩ እዚ ሆክሹለ ዝበሃል ወይ ከዓ ከምዚ ናይ ዩኒቨርሲቲ ማዕረ ሓደ ዓይነት እቲ ዳሽሙ ግን መብዛሕትኦም እቶም ብሞያዊ ትምህርቲ ዝመፁ ዝመሃሩሉ እዩ ናብ ዩኒቨርሲቲ ክትመጽእ ግን ማትሪክ ክትወስድ ኣለካ ናብዚ ሆክሹለ ንኽትመጽእ ከዓ እዚ ቤርፍስ ማቱራ ዝበሃል ሓደ ሞያዊ ትምህርቲ ምስ ተማሃርካ ሓደ ዓመት ናይ ቤርፍስ ማቱራ መዳላዊ ትምህርቲ ወሲድካ ሽዑ እንተ ሓሊፍካ ተኣትወን ዘን መብዛሕተን ዘን ሆክሹለ ንብለን ናብዚ ስዊስ ዘለዋ እቲ ለበለን ልክዕ ከም ዩኒቨርሲቲን ጥራሕ እቲ ተኣታትዋ ወይ እቲ ክራይቴርያ ይትፍለ ማለት ሕጂ ናይ ሉዘርን ናይ ሹል ሲስተምን ናይ ዙሪክን ወሲድ ኣለዎ ከምቲ ዓንተ ወይ ዝበልኮ ዝተፈላለየ ስለ ዝኾነ እቲ ሲስተምን ወይ ከዓ ነናተን ስለ ዝወስዳ እዛ ናይ ሉዘር እንድሕር ጀሚረ ሕጂ እቲ መባእታዊ ዝበሃል እቲ ናይ መዋዕለ ህፃናትን እቲ ካብ ቀዳማይ ክሳብ ሻድሻይ ክፍልን እዩ ኣብ ገለ ኣብያተ ትምህርቲ ከዓ እዚ ባዚስ ዝፈይሎም ይሕውስዎም መዋዕለ ህፃናትን ቀዳማይን ብሓንሳ ይምህርዎም ማለት ካብዚአን እንድሕር ሓሊፍካ ናብቲ ሴክ ኣይንስ ወይ ሴኮንዳሪ ሽቱፋ ኣይንስ ማለት ተኣቱ ማለት ሕጂ ከከም ካንቶኑ ገለ ካንቶን ሕጂ ንኣብነት ካንቶን ሉዘርን ኣብ 3 ይመቕልዎም እቶም ኣዝዮም ምስ ግዜ ዝኸዱ ኣዝዮም ንጡፋት ናይ ሎሚ ትምህርቲ ፅባሕ ዘይደግሞ ምስ ግዜ ዝኸዱ ኣብቲ ኤ ይምደቡ እቶም ድሓን ዝኾኑ ኣብቲ ቢ ይምደቡ እቶም ቁሩብ ብፍላይ ከምዞም ኣሕዋትና ወይ ደቅና ናይ ቋንቋ ፀገም ዝፀንሖምን ናይ ገለ ሲስተም ዝተፀገሙ ፕላስ ኣብዚ ዓዲ ዓብዮም ዝተወልዱን ኣለዉ እንድሕር ምስ ግዜ ዘይከዱ ኮይኖም ቀስ ኢሎም ዝመሃሩ ኣብሲ ይምደቡ ማለት እዩ ሕጂ እዚኣ ብምልእታ እታ ጁኒየር ስኩል ወይ ከዓ እታ ማእከላይ ደረጃ ኮይና ከከምቲ ንጥፈታት ናይ ትምህርቲ ግን እቶም ተምሃሮ ይፈላለዩ እንተሓሚካ ከምዚ ናብዚ ትመፅእ ወይ እንተዝሒልካ እንተነት ማራ ንጥፍካ እውን ካብዚ ናብዚ ትመፅእ ፍፁካ ኣይኮነን ክፉት እዩ ሓንሳ ተመዲብካ ሲስተማ የብልኻን እዮም ኣብ ገለ ካንቶናት ብማትስ ኣዝዩ ንጡፍ ክኸውን ሓደ ተምሃራይ ብቋንቋ ወይ ብካልእ እዚ በቲ ጂኦግራፊ ሂስትሪ ዝብሎ ነታቶም ደክም ድሕር ብማትስ ንጡፍ ኮይኑ ኣብዚ መፅእ ይመሃር ሰዓታት ኣሬንጅ ይገብሩ እዮም እቲ ካልእ ዓይነት ትምህርቲ ከዓ ናብዚ ወይ ከዓ ኣብዚ ከዓ ብዶች ብካልእ ዓይነት ትምህርቲ ንፍዑ ኮይኑ ብማትስ እንድሕር ሓሚቑ ድማ ናብዚ መፅእ ይመሃር እዩ ሕጂ ዕፁብ ኣይኮነን ክፉት ከከምቲ ደረጃኦም እንዳኸዱ ይመሃርዎም እዚ ብዙሕ ግዜ ንወለዲ ይርብሽ እዚ ብፍላይ ንኤርትራውያን ስለምንታይ ወደይ ኣብሲ ተመዲቡ ስለምንታይ ኣቢ ቁርብታ ሽሙ የርኢ ግን ካብ መጀመርያ እንዳተኸታተልካ ምስቶም መምህራን ክትመፅእ ኣለካ ዓቕሚ ውላድካ እንዳፈለጥካ ክኸውን ዘለዎ ክሕገዝ ዝኽእል ድሕር ኮይኑ ክሕገዝ ክተምፃእ ክትገል ኣለካ ኣብዚ እቶም ሓደ ስሪላንካውያን ንፈልጥ እየ ኣብ ደቆም ቁሩብ ኢንቨስት ገብሩ እዮም ሜካፕ ክላስ ከም ዝወሃቡ ገይሮም ናብቲ ሌቨል የምፅዎም 0 ግን እቲ ተምሃራይ ኣብቲ ሞያዊ ትምህርቲ ምምፅኡ ይተርፎን ሕጂ እዚኣ ታሻዓይ ክፍሊ ምስ ወዱ እዚኣ ናብታ ናይ ሴኮንዳሪ ሽቱፈ ዝባይ ይመፁ እሱ ድማ እቲ ናይ ኤቢኣ ኮርስ ይወስዱ ናይ 2 ዓመት ለይረኽ ክገብሩ ክእሉ እዮም ገለገለ እውን ናይ 3 ዓመት ክረኽቡ ክእሉ እዮም እዞም ኣብዚ ቢ ዝምደቡ ግን መብዛሕትኦም እዚ ናይ 3 ዓመት ተፈላለየ ናይ ሞያዊ ትምህርቲ ይወስዱ ንገሊኦም ከዓ እቲ ናይ ቤርፍስ ማቱራ ንክገብሩ ትዕድል ይወሃቦም እዩ ማዕረ ናይ ለረ ዝገብሮ ትምህርቲ እቲ መዳለው ንቤርፍስ ማቱራ ንማትሪክ ማለት እዩ ንማትሪክ ዕድል ይወሃቦም እዩ ኣብዚኣ ማትሪክ እንድሕር ገይሮም ግን ናብተን ሆክሽለ ዝበሃላ እዮም ዝኸዱ እምበር ናብታ ዩኒቨርሲቲ ዝበሃል ኣይከዱን እዮም ማለት ኣብዚ እቶም ንፉዓት እታ ኣካዳሚ ጥራሕ ተማሂሮም ልዕሊ እታ ሻዕሲ ኣብ ክንዲ ሞያዊ ዝመሃሩስ ኣካዳሚ ጥራሕ ዝመሃሩ ከምዚ ናይ ዓድና ሻምና ክሊ ጀነራል ምስ ገበርካስ እታ ሻዕይ
10 10 خلطة تمهارو مش 10 خلطة مسبسحكا ماتريك تقبر ماتريك زقبر ناب يونيفرسيتي زاتو بزعد لك عمدنا إرترا مالت أبيرترا كافنو يقول تمهاراي تزي بحمام وتزي دلو تزي قاريسو ماتريك يقبريتي ماتريك يزوسنكا ناب يونيفرسيتي تاعتو ويكا ناب كوليجات تاعتو وي ناب جيتايك تاعتو قال مالت اجيب زعدي كلتا عينت يونيفرسيتي زولا هادتي هوكش لنبلو هذا غاتي يونيفرسيتي نبلو اجي ابتي يونيفرسيتي تاعتو ماتريك تقبر لك مالت ما يو تمرت قديفنا إتا أكاديمي تراح تمهيركا ماتريك يركا هاتاتو تفلاليا يونيفرسيتي الوا انت اللي خاون ابتن هوكشلات كاي تغيلها إتا مبزحة ما بزبيروف سماتورا غيرهم مالسي إتي معكلاي درجات تمرت وديهم ما يو تمرتي تمهيرهم وين حدا عمت ناي مدالو تمرت وهيبهم ويد ما قلة ناي ما يو تمرتي معرتي ما يو تمرتي مشت حنتي حنتسو من داتا مهارو ني ماتريك تداليم تي بيرف سماتورا زبالي ناي ما يو تمرت ماتورا زبالي انت حالفهم شو نابزينكم وتقول يا مزن هوك شو لزين يساتفوا انتي مالت حجي اتي سرعه تمرت ناي سويس عصوا يكون ودي كم زخينو لك يتسكفونا عدمنت عنا ندريبوس اقوادا بكل ملكعيتات بمويان باكادامن اندات هانس امزيو نابت العلوي درجه يمصمال ابزها لو قليم كابتا مباتا ابيات التمرتي شادشاي كفل مسودو قطتا ناب هاي سكول دمص زيوم تم ازيوم جيفتد زخون ويكا ازيوم نفعت تمهاريا اجي حانت عمت وي كنت عمت ناي تمرت غزي احترام ناب يونيفرسيتي مسمال اجي وحدات خا خمس تركب مبزحتم كن ابزي يمصو تزبزحه ويكا مبزحت عدل زركبك ابز بينسي مسمال اجيتم نابز هاي سكول وي ماتريك زغوغو زم ابز اي زلون تم نزي معكلاي درجات حسم قطتا ناب هاي سكول دموصون ترحم ناب يونيفرسيتي خد اجيتا ناي زوريك اندحريناون لكع كما موالة هتصانات تالو مبعتات تمرتلو كاب قدامي كساب شادشاي ويكا ساب حمشاي ككم كانتون فلال خالي كاوتي معكلاي درجة كابز معكلاي درجة وينا مياو تمرت مبصو ويكا أنا بزعنتو يزبلكم دا تكنيكال هاي سكول كمزي سيناكينت هاي سكول كولس مياو تمرت زمهراها ويدما نابتي ماتريك زكبرلو هاي سكول ويكا أكاديمي مصو كابزي أمشعو نابل علوي درجات تمرتي زموتو كابل علوي درجات تمرتها أبزعدي إزي فايتر بيبلين زبالالو ويكا فارزر ستاديس ناي سومنديو ناي وحديو ناي فرق عمديو ناي عمد اندام اللاكا تخيل كمزي يمثلتي سرعة تمرتي اجي بزي تقد سنة مبزحتو ناي إرتران ولدي زنكرت زيان كنفلتن دراي هذا قلعة كنت عمت موال هتسانة مار شديشت عمت ما بعد عبيات الدرجة مهر دحراي أبتي سيكوندار شولويكا جينيرات 3 عمتيو تن درجان ABC ككم نتفتات نايتي تمهاري الزينو توف بس جزيز خيط نفع تخينو أبي أمدب قال قرب ريفيجن وسط جزيز وسط نحركوينو أبي قال ناي قانقات سجم وينايت سيستم ناي تعد زي بلو ويكا بنفسه هوكوي تخينو دما أبسي مدب بانتي اجي اب كانتو لوزرن بازس تفلا ابتي ناي اسران حدن لر بلان زبل غفروا مالتي ابزها اتم موال هصاناتن اتم عبيتن بحساب مار حساب قداماي كلاي كفلي هذا موال هصانات لو عامت جمرس مستقداماي كفلن مستخلاي كفلن تحاويسم تفلالي عدم حج انت ام زغبر زلو تم نايش تخابتم عبيت عدميهم كمهارو تم عبيتها خابتم نايشتكم مهارو لهم زغبروام اب عدنا زحجي بالسيستم كيتحاسبه عبيت مرتات ببعد مثلا زين مدبب قال لي ام دك شدشته قداماي كفل جمرو قال لي ام دك تشعاته قداماي كفل جمرو ولا دك 10 3 ونالو اب قطر دصنح عدل دسانو ديرهبو وسواسي تعدمنا اندايركتلس نزس نكايدو اينا مالت ابزعد كن قلعه بعدمي سلازعاتو عندي كفلي خايت بلونا عندي عامت كاغاتولنا شو ابينا يتمدبو نصوري مالت حجزا بازش تفز نبلا كاب 3 كسا 5 عامت ود نبلا تنكلت عامت كديتا انتن موال هصانات تقدماين كلاين كفلي ناي اليمنتاري خا تتقاليلا ككم كانتون ابزي كبلز دلي
كلهم قلعن منسات اب حزباوان ابيات التمرتي برايفت زبال بزح يلنا بزعدي انت هاليون تدرجو خابتي ناي منغست وي حزباوان زتحاتي زبلصت منغستات بنصح كماري كلهم ابناي مويان سرعن هيوت معرع عدلات يرهم اذا تمرتي بمسارات حقي كاب 10 كسب 11 عامت يوسد كابتا موالد هصانات كسبتا شعيك بزودولا مالتي ككم تغنتات ተሳታፍነት ኣብ ትምህርቲ ግዴታ ኮይኑ ኩሉ ናውቲ ትምህርቲ ብነፃ ይዕደል ኩለን ኣብያተ ትምህርቲ ንጥቡቅ ምትሕብባር ወለዲ ዓብይ ግደ ይህቦ ወለዲ ኣብዚ ኣዝዩ ተሳታፍነት የገድስ ማለት እዚኣ ተቐርፂ ከም ዘለታ ኮይና ቁሩብ ካብ ናይ ሃገርና ወይ ካብ ትናህና ልምዲ ፍልይ ዝብል ግን ኣብዚ ዓዲ ዝወሃብ ካልእ ተወሳኺ ሰርቪስ ወይ ኣገልግሎታት ኣብ ቤት ትምህርቲ ኣሎ እዚ ናይ ትምህርታዊ አገልግሎታት አሎ ካልእ ተቀረባት አሎ ፕላስ እዚ ፉሊ ቤት ትምህርቲ ዝባሃል አሎ እና ሓደ ስንኩል ወይ ካ ናይ መምሃር ፀገም ናይ ምስማዕ ድዩ ናይ ምርኣይ ድዩ ወይ ቀልጢፍኩ ናይ ምርዳእ ፀገም ዘሎ ተማሃራይ ወላብታ ክላስ ኮላ ፉሊ ኪላ መምህር ተመዲብሉ ይሰርሕ ምስኡ ማለት ይሕግዞ ድሕር ብዙሕ ደይጥዕም ኮይኑ ካ ናብ ካልእ ስፔሻል ስኩል ዝባሃል ቁርብ ፀገም ዘሎም ተማሃሮ ይስደድ ማለት ኩሉ ግዜ ክንርዳ አደለና ወለዲ ደቆም ንቤት ትምህርቲ ክሰዱ ሓላፍነት አሎ ኩሉ ዕጥቆም ዲናው ተማማልያ ወለዲ ንውላዶም ናብ ቤት ትምህርቲ መኻደን እኩል ዕረፍቲ ክንክን ክልዎን የረጋግፁ ተማሂሩ ዲ ተማሃረን እንታይ ተማሂሩ ትውላድካ ክትሓተወለካ እንታይ ጉድለታት አጋጢሞ ወይ እንታይ ኣብቲ ቤት ትምህርቲ እንታይ ውዕሉስ ክትፈልጥ ጽቡቕ እዩ ብእዋኑ ነቲ ጉዳይ ክትኣልዮ እንድሕር ኮንካ ናይ ውላድካ ፀገም ብእዋኑ ክትኣል እንድሕር ኮንካ ማለት ከምዚ ናይ ዓድና እምነት ገርኩም ትሚሎም ሰዱና ወለዲ ሕጂ እምነት ገርም ንሕና ኢና አልሐምዱሊላህ ኢና ነቆርጾም ተምሃሮ ኣብዞም ይኮነ ወለዲ ቤት ትምህርትን ተማሃራይን ሰለስቲኦም ብሓንሳዮም ዝዋሱ ሕጂ ታዕለ እኩል ዕረፍቲ ክወሃበሎ ንብሎ እቲ ብእዋኑ ምድቃሱ እንደይ ምድቃሱ ምሳና ኮፍ ኢሉ ብሳሎን እንደምስል ዝሕር ኮይኑ ኣብ ቤት ትምህርቲ ከይዱ ተኸሲ ዝብል እዚ ኩሉ ግዜ ኣብዚ ናይ ወለዲ ዘረባታት ዘጋጥመና ማለት ወለዲ ምስ መምሕዳር ቤት ትምህርትን ምስ ደቆምን ብሓንሳብ ክሰርሑ ክኽእሉ ኣሎ ሕጂ ናብቲ ኣገደስቲ ንጥፈታት ናይቲ ቤት ትምህርቲ ንምሳል ሰዓታት ትምህርቲ ካብ ሶኒ ክሳብ ዓርቢ ኮይኑ ኩሉ ግዜ ካብ ሰዓት 8 ክሳብ 11 ፈረቓን ድሕሪ ቀትሪ ከከም ፕላን ናይታ ቤት ትምህርቲ ነናተን ቤት ትምህርቲ ምእኩላት ኣይኮነን ነናተን ስሩዕ ኣሎን ገሊአን ሶኒን ሶሉስን ናይ ምሸት ምህራ ገሊአን ሐሙስን ዓርብን ገሊአን ሐሙስን ሶኒን ይፋላለይ ማለት ግን ናይ ንግሆ ኩሎም ይማሃርዮም ክሳብ 11 ፈርቓን ፍርቂ ሰዓትካ ናይ ዕረፍቲ ግዜ የላቶም ኣብ ቤት ትምህርቲ ምስከዱ ሓፈሻዊ መገምገሚ መሕለፍን ኣለዎን ዝኾነ ኣብያተ ትምህርቲ ብፍላይ ንቀዳማይን ንኻልኣይን ክፍሊ ኣብ መብዝሕቱ ካንቶናት ነጥቢ ኣይወሃቦም እንታይ ዳ ከማልእዎ ዝግብኦም ንጥፈታት ኣሎ ዝተማሃራይ እንታይ የማልእ ክልተ ገጽ ዝኾን ዲቴይል ይዳሎ ኣጋጢመኩም ምኸውን ወይ ሪኢኹሞ ትኾኑ ብኸመይ ዝግምገም ኣብ ሳልሳይ ክፍሊ ምስ ኣተወ እቲ ነጥቢ ዝወሃቦ እቲ ነጥብኻ ኣብቲ ሰርቲፊኬቱ ይምላእ እቲ ብጽሑፍ ዝምላእ ድማ ከምዚ ኣማልዩ ፍርቋይ ማልአን ክንዲ ዝተሪፈሎ ኣብ ዝቕፅል ከም ዝኽንሪኢና ዝብል ዳሕራይ ምናልባት ክመፅእ ኽእለ ብኸመይ ይግምገም ዓመታዊ ግምገማ ዝርብርብ ምስ ወለደን ተማሃራይን ቤት ትምህርቲ ይካየድ እዚኣታ ቬሪ ኢምፖርታንት ተማሃራይ ትመምህር ኣይኮነን ድሕልፎ ምሳኻ ኮይኑ ምስ ወለዲ ተማሃራይ ባዕሉ ቶም ቤት ትምህርቲ ብሓንሳብ ኮይኖም እዮም ዝግምግሙ እተን ዝግምግምዎን ከዓ ሓደቲ ሳብጀክት እንደገና ንነብሱ ተማሃራይ ፕላስ ምስ ቤት ትምህርትን ደቂ ክላሱን ዘሎ ኮምፒተንስ ይግምግም ማለት ሶሻል ኮምፒተንስ ንብሎ ማለት ነዚአን ከዓ ኣርባዕተ መገምገሚ ነጥብታት ኣለወን بمولو أمالي لهم social competence ممر سلامون تودادرنت مالتيو أوكي لا تودادر social competence بالكلنا ركبات مالتي مس دك خلاص كام جمرة مس دك خلاص هذا لك ركب هذا ركب عرفت تخطوط لها مس دك بيت مرتها مس ممهرانكا እንደገና ከምዚ ነغفيታ خوهابم كله ገለ ጌጋ ክገብሩ ከለውካ ብጽቡቕ ድቕበሎ ዲ ዋላ ዝሓርቕ ናቱ ናይቲ ተማሃራይ ምስቲ ኮሙኒኬሽን ዝገብሮ ማለት ነቶም ተማሃሮ ከኽብሮም ኣሎ ክጸርፎም የብሉን እንድሕር ተጸሪፉ ከዓ ብግቡእ ከኣል የሎ ማለት
ንመምህራን እንዳኸይዱ ክነግራለሁ እምበር ብኢዱ ወስክ ብልየብሉን ታ ወስ መባል ኣብዚ ዓዲ ቁርብ ፀገም ስለ ዘይኮነ ወይ ተፀሪፎም ካ ክትፀርፍ የብልካን ከም ዝገብረኑ ኢልካ ክትሕብር ኣለካ ማለት ሕጂ ከመይ ይኣልዮ ነብሱ ብፅቡቅ ብደቂቃ እንትፈልጦም ይከታተሎም ምስኦም ስለ ዝውዕላ ሕጂ ሶሻል ኮምፒተንስ ዝበሃል ንሱ ሕጂ መማልኢ ነጥብታት ኣሎ ኣብ 4 ሓደ ብሙሉእ ኣማሊእዎ ገለ ክፋሉ ኣማሊእዎ ወይ መብዛሕትኡ ማሊእዎ ገለ ክፋሉ ማሊእዎ እንደገና ኣየማልያን ቶታሊ የብሉን ኢሉ ዝግምገም ኣሎ ግን ይሰርሑ ልዮም ከምፅዎ ናው ክፍቱን እዮም ንሕና ኣብቲ ናይ ወለድን ናይ መምህራንን ዝርርብ ብግቡእ እቲ ነጥብታት መዝጊብና ክንከይድ ኣለና ድሓር ውላድና ኣብ ገዛና በዓልና ንሕግዞ እንታይ ኢና ክንምዝግብ ዘለና እቲ ብቤት ትምህርቲ ዝወሃበና ንኣብነት ሲ ኣብዚ ሕጂ ንኣብነት ኣብዚ ሰልፍስት ኮምፒተንስ ንብሎ እቲ ተምሃራይ ብልጭታቱን ድኽመታቱን ይፈልጥ ኣይፈልጥን ኣፅፊፉ ይሰርሕ ዶ ኣይሰርሕን ናይ ምፅሓፍ ፀገም ኣለዎ ድዩ እዚታት ገለ እንድሕርቲ ቤት ትምህርቲ ነጊርካ ባዕልኻ መዝጊብካ ይኸድካ ነቲ ውላድካ ክትሕግዞ ክትገል ኣለካ ሕጂ ስጋት ዝፅውዑና ዲና ክንፅበ ዘለና ወይስ ባዕልና እውን ኣብ መንጎ ክንሓትት ንኽእል ኢና ኣብ መንጎ ኸድካ ክትርኢ ትኽእል ተሓትት ትኽእል ይፍቀድ እዩ ኣብታ ንሶም ዝፅውዑኻ መዓልቲ ግን ምጥንቃቕ ክተድልያ ማለት ሕራይ እወ ገሌልካ ክትከይድ የብልካንቲ ዝበሃለካ ብግቡእ ፈሊጥካ ውላድካ ክትሕግዝ ኣለካ ምክንያቱ ኢስ ፖይንት ኣገዳሲ እዩ ማለት እዩ ንሳቶም ምስኦም ስለ ዝውዕሉ ብግቡእ ዝፈልጥዎም ዋላ ናብቲ ቤት ትምህርቲ ነቲ ወላዲ ክፅውዑ ከለዉ እቲ ተምሃራይ ኣብቲ ገዝኡ እንታይ ዓይነት ንጥፈታት ይገብር ኣፀቢቖም ብደቂቃ ዝፈልጡ ወሳ ማለት ዳይሬክት ይሓትዎም እዮም እንዳተፃወቱ ኣብ ገዛኻ እንታይ ትሰርሕ ኣቦኻ እንታይ ሕግዘካ ኣዲኻ እንታይ ትገብረልካ ኤቭሪሲን እዮም ዝሓትዎም ሕጂ ተምሃራይካ ይሕሱን እዩ እታ ዝገብራ ኣብታ ገዝኡ ክነግሮም ሕጂ ሓፈሻዊ ስእሊ ናይቲ ንጥፈታት ኣብ ገዝኡ እቶም መምህራን ወይ እቲ ቤት ትምህርቲ ኣለዎ ተምሃራይ ኢልና ኢሉ ግን ኣይነግረካን ኣይዛረበካን እንታይ ደኣ ኣብ ቤት ትምህርትና ከምዚ ከመይ ይመስል ኣብ ገዛኹም እስከ ንገረና ብሎካ ሽዑ ትገምፂ ኢሎም ንስኻ ሽዑ ትዛረቦ ክትፈልጦ ኣለካ እቲ ሓቂፍቲ ገዛ ዝገብሮ ንጥፈታት ከዓ ከምኡ ኣብ ገዛ እውን ዕጢጥየ ብዝሕ እዩ ሆምወርክ ምስራሕ ኣይፈቱን እዩ ክፈል ተበልኮ ይሰምዓንን እዩ ገለመታት ትብሎ ክትሕገዝ እንድሕር ኮንካ ምስቶም መምህራን ኮሚኒኬት ክትገብር ኣለካ ማለት እንጂ ሕጂ ንውላድና ከምዚ ክንሽፍነሉ ኢልናስ ጌጋ ሓበሬታ ክንህብ የብልናን ማለት እዩ ክትህብ የብልካን ዋ እሶም ሕጂ ከም ዝብለኪ እዩ እንዳዕለሉ እታ ዝገብራ ንጥፈታት ኦረዲ ፈሊጦሞ ኣሎ ኤቭሪሲን እንዳፃወቱ ድዮም ቫልዲ እንዳኸዱ ድዮም እንዳሓንበሱ ድዮም ኣብቲ ዕረፍቲ ድዩ ኣብቲ ገለ እንታይ ትሰርሕ ገለምታት እቲ ሓፈሻዊ ስእሊ ኣለዎ እዚኦም ክኢላታት እዮም ምሁራት እዮም ፈልጡ እዮም እቲ ካራክተር ቆልዓ ስለ ዝበሎም ግን ከምዚ ኢልና ከምዚ ዝገብር ኣይብልኻን እዮም ኣይ ብሕጊ የፍቅደሎም ግን እቲ ስእሊ ኣለዎም ንስኻ ድማ እቲ ንጥፈታት ዝገብሮ ብግቡእ ትነገር ሕጂ ንኣብነት ንምፅናዕ ዝኣበየካ እንድሕር ኮይኑስ ሓገዝ እንድሕር ደሊኻ ትዘራረብ ንሶም እንታይ ክትገብር ኣለካ እቲ ንሶም ኣብዚ ከዓ ሕጂ ንኣብነት ኣይምልስን እዩ ሓንሳብ ንፀጋም ሕሽኽሽኽ ይብል ሓንሳብ ንየማን ሕሽኽሽኽ ይብል ኮንሰንትሬሽን የብሉን ገለምታት እንድሕር ብልካ ኮይኖም ንስኻ ውላድካ ኮንሰንትሬት ንክገብር ኣብ ገዛ ቀፃሊ ክትነግሮ ኣለካ እሱ ከዓ ምናልባት ሓደ ግዜ ፅግመኒ ኣነ ካብ ምንታይ መብዛሕቶም እቶም ናይ ኤርትራን ከምኡ እንዲ ዝመፃካት ሪፖርት ወይ ትሪኦ ንሕና ፀገም ኣለና ኮፍ ኣቢልና ውላድና ኣብ ቅድሜና እቲ ዝበሃል ኣይንብሎን ኢና ወይ እንዳፀሓፍና ወይ ቴሌፎን እንዳደወልና ወይ እንዳበለ ኪስካ ከም ዝግበር ኪስካ ከም ስራሕ ገለ ኢና ንብል እንጂ እቲ ኣብቲ ቤት ትምህርቲ ከዓ ነታ መምህር ሲሪየስ ኮይና ክትነግሮ ከላ ከምቲ ናይ ኣዲ ወይ ከምቲ ናይ ኣቡዩ ትሪኦ ብዙሕ ኣይፈርህን እዩ ኣው ግን ሲሪየስ ነን ዓውዓውካ ይብላን እየን ከምዚ ናሕና ቀስ ኢለን ክዛረባ ከለዋ ናይ ብሓቂ እየን ዝዛረብኦ ንስ ኩላህና እውን ኣብዚ መዓልታዊ ንጥፈታትና ንሪኦ ኢና ኢድካ እንዳነፀካ ከይድ ገለምታት እንዳበልካ ይዝረብ ሕጂ እቲ ብቲ ገዛ ሓይሊ ዘለዎ ዘረባ ለሚዱ ኣብቲ ቤት ትምህርቲ ቁሩብ ፍኹስ ዝበለ ዘረባ የዳናግሮ እዩ ተምሃር ሕጂ ምስቲ ቤት ትምህርቲ ክንመስል ኣለና ኩሉ እቲ ንጥፈታትና ሓንቲ ኣብነት ክነግረኩም ኣብዚ ቆልዑ እዚ ናይ መፃወቲ ናይ ገዛ ሓፋሕ ብትና ኣቢሎሞ ታደ መፅያ መሊሳ ኣቦትኡ ትሰርዓሉ በዓሉ ይገብሮን እዚኣ ኣብ ዘቕምጣ ኣይንብሎም ኢና እዞም ፀዓድኾም እዮም ዝብሎም ኣብ ቤት ትምህርቲ ምስ ጀመረ እቲ ናውቲ ትምህርቲ ካብቲ ሳንዱቕ ድዩ ገለ ምሰውፅዎ ኣብቲ ጣውላ ምሰምፅዎ እቲ ኣብ ፍሬመን ምስ በልኦም እቶም ናህና ገዲፎም እዮም ንደገ ዝኸዱ እቶም ካልኦት በቦተን ይወስድዎ ሕጂ ንዓብ ዝግበሮ እንድሕር ኢለኖም ኣይሰምዑን ኣይለመድዎን ኣብ ገዛ
شعب كالي چنك اتوهم وانتاي تصقمات كاتيمكم ክትወጽ ከለኹም ካብ ዓድኹም ማይ ሰሚዕኹም ነርኩም ለይቲ ዲ ነሩ ሰንቢድኩም ዶ ነርኩም ኣብ ካለ ኣቴን ነት ወላዲ የናውጾ ወላዲ ሕሪ ይትረፍ ግን ተመምር አይተልዕሎን ያ ግድን ባሉ ክገብር ኣለዎ ሓቂ አይ እምቢ ይብላይ ሰምዓኒ በር ተርእዮ ያ ዝግበረ ገለምታት ብለግን ብዙሕ ግዜ ስለዘይሎም ወዶ ኣይገብሮን ምክንያቱ ኣብ ገዝኡ ኣዲ ኣትኮም ትገብረሉ ወይ ኣቡ ይድገብረሉ ሕጂ ንሕና ምሰውጽዎ ዝሓምሰበሎ ዋላ እቲ ንብረት ኣቦቱ ከኣቱ ከም ዘሎ ባዕሉ ከእትዎ ከም ዘሎ ቢዱ ከነላምዶ ዚያብ ዝግበራ ክንብሎ ኣለና ስለዚ ዝውን ሓደ ካብቲ መምዘኒታት ክኸውን ይድሓር ማለት እዩ ወይ ምዝነካ እንታይ ፀጎም ኢሎም ንወለዱን ይጽውዕዎም ተዛሪብናይ ሳይሰምዓናን ዘሎ ከምዛ ኣይገብርን ዘሎ ሕጂ መብዛሕተን ኣዴታት ታያን ዝብላ እስኪ በጃኻ ንገራ ቆልዓ እኳ እዩ ገለ ይብላ ሕጂ ከመይ ገረ ነታምር ቆልዓ ምዃኑ ትፈልጦ ኣላ ከምኡ ዓይነት ተማሂራ ወላ ኩሉ ዓይነት ዲቨሎፕመንታል ሳይኮሎጂ ተማሂራ እያ ሓደ ቆልዓ ኣብ ክንደይ ዓመቱ እንታይ መልኽ እንታይ ይኽእልካ ትፈልጦ እያ ናይ ስዊስ ካት ዝበለፀት ስርዓተ ትምህርቶም ደስ ዝብለኒ ገና ካብታ መጀመርያ መዓልቲ ናብታ መዋዕለ ህፃናት ዝመፀ ኢንዲፔንደንት ክኸውን እዮም ዝሰርሕዎ ንሕና ወዲ 9 ዓመት ኮይኑ ጫማ ባዕልና ንመልሰሎም ካልሲ ባዕልና ንመልሰሎም እቲ ምስ በለፍታ ቤት ትምህርቲ ጫማ ተውፃሎ ድን እንታይ ላታደ ኖ ግደፍ ይንብላ ባዕሉ ይውሰው ደፈረስት ድሕር ኣብያቶ ሓግዝ እዮም ባዕሉ መልሶ ባዕሉ ገብሮ ቀስ እንዳበላ ማለት ኢንዲፔንደንት ገብሮ ባዕሉ ክገብር ከም ዝኽእል ሕጂ ሕና እውን ኣብ ገዛ ክዳን ሓፂብና ክንዓፅፍ ከለና ክነስርሖም ክንክእል ኣለና ገለ ነገር ዝግበር እዚኣ ዝግበራ እዚኣ ከም ዝግበራ እዚኣ ከም ስራ ክሳብታ ክላስ ተምፅኦ እንድሕር ነይራታ ደ ኣብቲ ዝቕፅል መዓልቲ ኣብቲ ካንሸሎ ኣው ግደፍ ይብላ ካብኣ ከዓ ናብታ ክላስ ንኽመፅእ ባዕሉ ፅንሕ ኢለን ኣብቲ ፅርግያ ግደፍ ይብላ ሕጂ which means መንገዲ ባዕሉ ኢንዲፔንደንት ኮይኑ ከም ዝመፅእ ማለት ንሕና ግን ቆልዓይ እንዳበልና ኩሉ ነገር ነባላሽዎም ኢና ሕጂ እዚ ምስቲ ቤት ትምህርቲ ኣይሰማዕኒ ዝካይዳዝ ቤት ትምህርቲ ኸይድና እቲ ንጥፈታት ናይቶም ተምሃሮ ብግቡእ ክንሪኦ ክንክእል ኣለና እቲ ቤት ትምህርቲ ዝገብሮ ንጥፈታት እንተወሓደ ኣብ ገዛና ኸ ነተግብሮ ኣለና ምክንያቱ ክልተ ካልቸር እዮም ዝመሃሩ ዘለዉ ተምሃሮ ተዘይኮይኑ ኣብ ገዛና ካልእ ኣብቲ ቤት ትምህርቲ ካልእ ሕጂ ቁሩብ እንታይ ኾኖም ኮንፊዝድ ይገብሮም ማለት ب97.5 ميجاهرتز كاب ستوديو راديو لورا كاب كتما زوريك تفنو مدبات راديو برهانيكم تكتاتلو زلهم زخبركم سمعتنا نسرعة تمرت سويسرلاندن بزعبا مس ممهران كلونا كلو زررب كنغبرو زغبانا مدلاواتن بزملكت ممهر سولومون مونغوستيو نزح بريتا زبنا زلو مدبنا غنا قصليو مسانا صنحو نسرعة تمرتي سويسرلاند زملكت بممهر سولومون منغوست زوهابنا زلو حبريتا دحرزا تسمعوا زلهم ناي دمصاوي عقباي مسفن غزانا تبل درفي قصليو دغيمنا مكتالكم نعدم ب97.5 ميجاهرتز بي اف ام باند كاب كتما زوريك سويسرلاند فنو مدبات راديو برهانكم تكتاتلو زلهم زخبركم سمعتنا مسانا صنحوم ينبر الله نسيل الماني ما عسكون قوون كزايد النسو قدم زعانوي ما
مسيدي لو عمرت كله الفالين عيني ينبر الله مسيل لماني ما عسكر قول زايد اللسو قدم زعانوي نابراي كتايسو ዝግምገምሉ ተማሃራይ ንመሕለፍን መትረፍን ኮይኑ ነቲ ተማሃራይ ካ ርእሰ ተኣማንነት ንኸማዕብልን ሓላፍነት ንኽሰክምን ዝሕግዙ ኣገማገማ እዩ ማለት ድሕር ነፊዑ ሓላፍነት እናተሰምዖ ወይ ርእሰ ተኣማንነት እናጥረየ እቲ ትምህርቲ ይስኩም ነጥቢ ዝወሃቦም ኣብ ሳልሳይ ክፍሊ ንኹሉ ዓይነት ትምህርቲ ከከምታት ዝሰርሕዋ ፈተና ስለ ዝወስዱ ተወሳኺ ናይ ሃይማኖትን ናይ ሞራል ትምህርትን ይወሃቦ ንሱ ግን ነጥባ ይብዎን እዮም ጥራሕ ተሳቲፉ ዝብል እዮም ዋህባ ነጥቢ ካብ 6 ክሳብ 1 ኣባናሃ ካብ 0 ክሳብ 100 ማለት እቲ 6 እንድሕር ኮይኑ ኣዝይኖድ 1 እንድሕር ወሲዱሃ ደኺምሎ ማለት ኩሉ ግዜ እዚ ገምጋም ዝርርብ ክፋል ናይዚ ንጥፈታት እዩ እቲ ናይቲ ቤት ትምህርቲ ማለት እዩ ኣብ ግዜ ዝርርብካ መምህር ወለዲ ኣቦናደን ተማሃራይን ይሳተፉ أجيب أنا كانتون أرجعو نيرلهو أب كانتون أرجعو كاب كلا أي كفلي جميرو تنتبي تحز مالتي. أجيب أبزسي تايز بلان لأني يعني تركل ترديه ده ترداخون نتدي حيروز نتنا الليفل المفلاتي كاب كلا أي كفلي جمرنا يعني توي كازي أبيرترا كومبلاتي فنوبلا نبرنا ويكا وهلول نتبي تقولوا لوديس ولا تمشي شازم تغير راح يزسب كمايو نابت فاقوق شلق كيد كلها وين نابت بيرف شله وين ناب يونيفرسيتي تاعتو كلها سي كما يابزيا زياده تاشمو ماشي اب تاعتو كله تقول عجينا كله كلا اي سال ساي كله صبو غير كانت لا تزيد خاتاتيلك مچرشا مسنفعون تناي كلا اي سال ساي نتو افكت سلز غبرسي ابزيا كما يا نت بندحرتو هايروس نابتي موياو تمرتي دي نام موياو تمرتي وكن ناب يونيفرسيتي وكل دين ناب حنتي انتهت بان سوري اب حنتي بايندر تتحيزن انزغدا تي نتبخا مالتي حجي نورمالي ابتي مجمره خفال لاي تمرت عامتات تحت زبل اندا مساكن تمعباله اندا رايوم زغدو ولا نتوم كاب عد زموتو تمهاركو لثلاث عامات ولا بحمشه ابشادشه ولا بشعاي ولا بشامناي نتبي ايقبرلهم እንታይ ዳ እቲ ዝገበርዎ ንጥፈታት ብጽሑፍ የስፍርዎ ማለት እጂ ኣብቲ ዝኸድሉ ማያውት ትምህርቲ እቲ መምህር ይርያ ይተም ከትዎም ዘልዩ ማለት እቲ ጽሑፍ እንታይ ንጥፈታት ገይሩ እንታይ ተማሂሩ እቲ ባክግራውንድ ናቱኻ ንሱ እዩ ምናልባት ኣብቲ ናይ ላዕለዋይ ደረጃ ትምህርቲ ናይ ዩኒቨርሲቲ ክንብል እንድሕር ኮይና እቲ ማትሪክ ስለ ዝውስኖ በቲ ማትሪክ ተኣቱ ማለት እዩ ናብቲ ፋክ ሆክሽለን ክትከይድ ግን እቲ ቤርክስ ማቱራ ኢኻ ትገብር እቲ ናይ ሓደ ዓመት መዳለው ተዋሂብካ ብኡ መሰረት ቤርክስ ማቱራ ጌርካ ናብቲ ፋክ ሆክሽለን ብዙሕ ኣይፀልወካን ማለት እዩ ክፀልወካ ዝኽእል ዝነጥብታት
ናብቲ ሙያዊ ትምህርቲ ንኽትኣቱ ከለኻ ማለት እዩ ሕጂ ዝተለኻ ዓይነት ሙያዊ ትምህርቲ ንኽትመርፅ ቁሩብ ይፀልወካ እንድሕር ትሕት ዝበለ ነጥቢ ሃሊካ ሕጂ ብፍላይ ነዞም ኣብዚ ዝውለዱ ደቅና ወይ ኣብዚ ቀዳማይ ክፍሊ መዋዕለ ህፃናት ዝጅምሩ እዩ ደስ ኣይክፈካ ከምቲ ሰቦም እንዳጀመሩ ከሎም ከምቲ ዝድለ ንጥፈታት ክጎድሎም ከሎ ማለት እዩ ሕጂ መብዛሕትኡ እቲ ስንፈት ካብ ገዛ ይብሎ ማለት እዩ ከምቲ ልምዲ ብልናን ፑሽ ንክንገብር ልምዲ ብልናን ቁርብ ዕትብ ኢልና ደቅና ክንከታተል ጥራሕ ይኸይድ ኣሎ ንብል ኣለና ማለት እዩ እቲ ካብ ካልእ እኳ ቁርብ ሳልሳይ ክፍሊ ድዩ ራብዓይ ክፍሊ ሓምሻይ ክፍሊ ዝመፀ ቁርብ ክዳናጎ ክእል ከምቲ ድላይ ኣይኮነሉን እቲ ኣብዚ መዋዕለ ህፃናት ዝጅምር ኣብ ዝተወልደ ቆልዓ ግን ኮምፒት ንክገብር ወለዲ ብግቡእ ክንሳተፍ ክንክእል ኣለና ማለት እቲ ጉድለታቱ እንዳፈለጥና ክንሕግዞ ኣለና ሰዓታት ትምህርቱ ሰዓታት ድቃሱ መፅናዕቱ ናቱ ሆቢ ድሌታቱ ኩሉ ዝፈሊጥና ሙሉእ ግዜ ክንቦ ኣለና ቀሊል ኣይኮነ ኣብ ቤት ትምህርቲ እንታይ ሆቢ ኣሎ ውላድካ ኢሎሞ ክምልሱ ዘይክእሉ ወለዲ ኣሎም ወላ ተምሃራይ እውን ኣይምልሶን እቲ ቆልዓ ማለት እዩ ሕጂ ናብዚ ክንሕግዝ ክንክእል ኣለና ዘይንፈልጥ ተኾና ሰብ ክንሓትት ማሓዛ ድዩ ጎረቤት ኣለካ ገለ ምክንያቱ ተምሃራይ ኣብ ቤት ትምህርቲ ዝኸይድ ሓደ ክእለት ፍልጠት ንክመልኺ ፕላስ ንዑ ዘይረኣዮ ሆቢ ወይ ከዓ ንዑ ዘይርዮ ዓይነት ስኪል ከዓ ይመሃር ንዕን ክነለል ክንክእል ኣለና هو دارجا جن أنا نتايا قبل ده لما سيلك جل سبات حجي كم أنا كاب زرقكم مالتي عباس خون أنا قرت زرارب مو جاب كلاي كفلي أب كلاي كفلي تقول عادكم هو ده حنكر كبولي أبتي رابعي حام شيء مسبت صحيح صبح مسي خرج دوي قلت جي أنا كنت عايز بردي تالن أبتا كلاي زم صحيح نتبي يترابعي حام شيء سقف شات شيء دون نتو تو كلكايا زبلات حساس بايد لانه ابا قرب نصرت يكونت مخنياتو زي ولول نطب እንዳኾነ ይድኸይድ መስልን ናይ ዝዓዲ ከም ዝናትና ጂፒኤ ተባይሉ ኮሙላቲቭ ጂፒኤ ተባይሉ ምሻብ ዩኒቨርሲቲ ወይ ኣብ ጃት ቆጥቶ ሃይቢዱ ኣብ ኒሩ ሕጂት መጨረሻ ነጥብ ኻሲ በታ ናይ መጨረሻ ግሬድ በታ መጨረሻ ክፍሊ ደለኻ ያደ ይኮነሲ ካፕታ ካላ ኣይ ወይ ካፕታ ሳልሳይ ትጅምር ነጥቢ ዳታ ተሓዘትልካ ትኸይድ ያ ስለዚህ ወላብታ ካላ ይዞም ጽዋነት እውን ዝያዳ صلوا الله ونابتي ما كلت عمد دي ما سلسة عمد وينابتي جيمنازيوم نبلو دلنا نخاطو سي صلوا الله ناي بحق صلوا الله بره السو كوايتي عمد زررب زقبرو مسولدكو نسميهم غنا خلاي كفل خلص ولافتي ما كلاي درجة نبلوتي عنتوي مدبات الله أبيديو أبسي نخمدب تمام مران اندالي لي وامز موتو زلو ناخد ما ينغرو خام زلو እንታይ ድኽመት ኣብ ቋንቋ ድኽመት ዘሎ ኣብ ቁጥሪ ድዩ ወይ ከዓ ዝሓፈሻዊ ሳይንስ ዝብልዎ ንሳቶም ድኽመት ዘሎ እንዳነገሩ ካም ዝመፁ ዘሎ ሕጂ ኣብ ከምዚ እቲ ድኽመቱ ብኸመይ ኣለልዩ ይነፍዕ ናትካ ፃዕሪ ይሽዑ ሳልሳይ ራብዓይ ክፍሊ ሓምሻይ እንድሕር በፂሑ ኦረዲ ወሲኖም ኣለዉ ንሶም ምክንያቱ ኣብታ ሸውዓይ ክፍሊ ኣብቲ ማእከላይ ደረጃ ከይዲ ኣብቲ ናይ ሙያዊ ኸማን ኣብ ሲ ዝምደብ ወይ ኣብ ቢ ኮነን مستم نفعات يكونن بلوخام أبوي حجتي مبزحتو ولدي إرتران زحاركو مالتي جن كلايك فلوخلو كدامايك فلوخلو عندنا جورها خود خلو إنترفير كتجبر لك وي حجز تجبر لك وي حجز نخجبرك تحطت لك أبقى ميحجي صحات سري لان كان زفلتانه بخميم دكوهم نفعات قليل كان دهر عليل كان تا قدلت مسنقورنا تي نخيل فزبان تي ميك اب كلاسيم بسطوا هذا كوميتي ناتم كا تحانيو نايم تحجز باري لهم ناتاتم حجز ممران لهم بلس اب ناي برايفت زغفل كفيلهم بسطوا انجي نخوم ما يصقمكا بزحال شعدل تي ارتراوي ولد مزيلو قليش زي تمهاري يلن هاي سكولي جونيور دي بزح يلن أبتما بقى زخونة سكور بتحجزات خلها تليس قدرس تحجزيها هيدا أتاقف مبان تامسو مسرح أين جبرانينا الحنتي يجي هتنا الكان حركة كان حدا قلعة هاي تسنعني سخان كوف كتب لنا كامسو أم بب ندحر الكا أين بب تاني بب كتب لنا كان سخان غازيتا ديو مسحة فيسكا مسحة خريكا خلالو موديلو تكون عليك يرداكا تنبوات كلانك عرفوا هالو كتبلت عليكم كا مس موبايل تساعد مس تلفزيون دهركم كان سلبا خو بعينه هو بيزتر
ብዙሕ መጽናዕታዊ ጽሑፋት ኣሎ እቶም ንፍዓት ዝበሃሉ ኣብ ዓለም ዕውታ ዝበሃሉ ተማሃሮ ወይ ደቂ ሃብታማት እዮም ወይ ደቂ ምሁራት እዮም ብለካ መብዛሕትኡ ግዜ ደቂ ሃብታማት ስለምንታይ ኣብ ዝሓሸ ቤት ትምህርቲ ደቆም ስለ ዝሰድዎም ወይ ድማ ሓገዝ ስለ ዝገብሩሎም እዚ ሜካፕ ክላስ ንብሎ ማለት ደቂ ምሁራት ድማ እቶም ምሁራት ካብ መጀመርያ ስለ ዝሕግዝዎም ወይ ድማ እቶም ስድሮኦም ከንብቡ ክጽሕፉ ስለ ዝረኣይዎም እቶም ተምሃሮ ድማ ልክዕ ከምኦም ክጽሕፉ ከንብቡ እዮም ዝፍትኑ ሕጂ ዝተጸኒዑ እዩ ማለት እጂ ንሕና ድማ ነቲ ኦኬ ዶች ክንምህሮም ከብደና ወይ እንዳለዓሉ ናብ 4-5 እንድሕር መጽሐም ክትምህሮም ከብደካ ኣብታ መጀመርያ ክንትሕግዞ ወይ ከጽንዕ ድማ ኮፍ ክትብላ ኣለካ ምሱ كيدس كاسن حماقي اندحريل كاغن اي كوني كو ابريشيت كبرو لما عند خندز سنعي كان برافو نفو عند عملكا صباح دما خندين كدكم عليك اتي مدنع كهلونا الله ولا نشتي يكبر فوش كنغورو وانا في عكا قلمتات كنبلو لنا كنا حنا انتاينا نبل كيس كنسنا عند حريل لا حلفنا تيبول نغنا قول عايزول نحنا هنا كنبب ايري انان يزول مبزحته غزي عادي ابو يا دخ سرح زوع الحركون حلا خلق لما تصدكم كوفو بلا بصالون حجنا كن نعو خبل لا يقدر نبتا تيبل كوف كبلالو حد ربع ساعات 10 دقائق اجي اتي نتبزبل كايو ابتا ماب ندين زلوا كلنا ابتا بايندر እንዳተራያ እንዳተሐዘ ይስخيل ቤት ትምህርት ካወሳነ ስለ ዝኾነ ኣብ ነፍሱ ወከፍ ዓመት ትገብሮ እንዳተፈረመ እንዳተጻሕፈ ስለ ዝኸደ ኣምንታይ ምድቦ ይነግሩኻ ኣምናኻ ማለት መምህር ሰሎሞን ዛ ኢሳያስ ዘልዓላ ነጥብ ብጣዕሚ ኣገዳሲት ምክንያቱ ንብዙሓት ወለድ ተሃስየና ንስያ ዛ የርክበሉ ይድሓን ዳሕራይ ገለ ግን እንተዳ ካብ ታሕቲ እንዳተመዘነ ዝኸይድ ኮይኑ ነቲ ቆልዓ እንዳቀተልና ንኸይድ ኣለና ማለት እዩ ኣይንሕግዞና ኣለና حج بسقالة متأنسي كابتازي جمرلا ولا قدامي يفلتون قدامي يفلنا تبع يتحزني كن أتليست نايتقول عخن ببدي يجميرو خصحف يجميرو كتري أو تصبغي ده حرب كلا أي نتبس لزوها بو خاب كلا أي كأنا تبون دار أخيو خد كي تصبغي كن ده حر ده حن سال سيرا وعي مسبت حتصبغ خونني ندحري لنا بينا يمسرد نسطرح قا يكونن ولا حجي قدامي بقبو ندحر كي تمهارو حالفنا بسال سايت ناي سال سايكو خبري ماليسيو تشالنج كبرو مالتي እጂ ንኹሉ ንኽመልኮ ንዳሕራ የርክበሉ ክንብል የብልና ኳዳቲ መሰረት እንዳንጽፎ ከይዳሎ ትምህርትኻ እንዳተረዳእካ እንድሕር ከይድካ ኢኻ ትፈትዎ እምበር እንድሕር እንዳበርትዓካ ከይዱ እንዳጸላእካ እሱ ስኻ ትጸሎት ቤት ትምህርቲ ገዲፍካ ከይድ ትጋግ እንዳገፍሐ እዩ ዝኸይድ ማለት ሕጂ ዝያዳ ኣነሲ ምንታይ ኣምፅያ ዛነት ብዚኣ ወላ ወለዲ ርክብ ኣሎ ምስ መምህር ናይ ውላዱ ማለት እዩ እሱም ሕማቅ ነገር አይዛረቡ ኻኔም ከምዝን ጉድለት ኣለዎ ግን ከዓ ከምዚ ኢሉ ከዓ ሓይሸ ይኽእል እዮም ድብሉኻ ሕጂ ንሕና ግን ድሓን ከም ሓይሸ ኢልካ ሸለል ኢልካ ትሓልፍ እሞ መብዛሕትኡ ሰብ እውን ብትኽክል ኣይርድኦን እዩ እንታይ እዩ ዝብለና ደሎ እንታይ እዩ ዘድልዮ እቲ ቆልዓ ንሽም ጥራሕ ርክብ ኣለኒ ምስ መምህሩ ተባሂልካ ተራኺብካ መፂኻ ድሕሪኡ እቲ ዝበልካ እውን ከየበልካ ነቲ ቆልዓ ንኸይተሃስዮ ዝብል ተኣሽሙ ስለ ዘለኒ ኣነ እዚኣ ዘለዓልኩዋ እሞ زيادة سي كابتة خنجمر كن كم زلنا يعني عنتر كو همزي اندايركت للتقيسة نيرة ولا تنتفتات في جزان قبر زلنا سي نتبيت مرت خمسل خلالو إلى تي عكايدانا يجي ندحر بيت مرت خيرنا نكاتاتل كنا قدلتو نفلت كنا حبتم ممهران زقبانا حبريتا رخيبنا نكايد كنا نخيد كنا حجزنا خيلي تتسقمنا قلنا حنا ولا تمهارو خلنا نكم عينة لمديه بالله ولا دينا مسيس احنا هم ولد غيرنا بيت مرتي مس ممهران كوفيلنا زتفانا غزيلن ساعات يمزبوها عجب ساعات خات الزرار ابانا حنت غزي اوف كورس 3 غزي بعمت አለው ከፈት ኮሎን ድሕሪ ቀዳማይ ሴሚስተርን ኩዕጾን ኮሎን ወለዲ ጽውዓም ግን ድመጽ ኸማን የለን ኣብታናይ ቀዳማይ ሴሚስተር ግን ናይ ግድን መጽም ፍርሙ ያም ስለዝባሃሉ ታበጀላ ጽቡ ገረም ከማን አይሪ ዋንም ታዊ ኮለኹ ድኳን ኻፊት ኣለኹ كم زلني قلمتات يوم زبون علم دي سنحنا يكم عجب زمتهم كزاربوها خلهم كحال كم زبل كايو حما زي زارب تيكون تزارار باون سيريس يكون كم زنانا ودخا خمس تقولوا كم تقولوا سبحان الله خمس حلقاتهم ما يقال دي ترز بلغان كاي زاربنا كم زبل لا تعالوا ما خم حراريخ ما عايش كل يوم اجي نغوبينا تنزبلنا نتفتات بقب مزجبنا ويدما اب حنقولنا غيرنا بكزانا اتو مسبلنا مزجبنا كيدالنا نابتي دحر عمد دحر 6 ورح زمت زرباتات نحنا اون كومونيكيت نقبرنا امس وي قد محج خمجان كمجان الكان ابتا خمجا اخي اما حيشدو ولا جنا يخنبلالن
ኣብ ገዛ ኣኖም ብከምዚ ሓጊዜ ኣብ ገዛ ከም ሰማዒሽሉ ኣብ ቤት ትምህርቲ ከመይ ኣሎ ክንብል ክንከላለን ሕጂ እቲ ነጥቢ ክምዝገብ ከሎ እንዳጸለወ እዩ ዝመጽነት ተማሃራይ ሕጂ ከም ዝምጽኢሎ ግን ቆልዓ እዩ ጸቕጢ ትግበረሉ ገለመታት ትብለኻ ግን እናትካ ኣካይዳን መገድን ከዓ ክህልወካ ኣሎ ኣብ ገዛ ነቲ ቆልዓ ዝሕገዘሉ መንገዲ ሕጂ እዚቲ መገምገምን ሽዱሽተ ተምጽኡ ኣዝዩ ንኡድ ማለት እዩ 5 ኖድ ካብ 5 ንላዕሊ እዮም እቶም ኣብ ኤ ድምደቡ ወይ ከዓ ንሃይ ስኩል ዝኸዱ ማለት እዩ ኣብ መንጎ 4 5 እንድሕር ኮይኑ ከዓ ኣብቲ ደረጃ ቢ ይምደቡ 4 እንድሕር ኮይኑ ኣብ ሲ ትሕቲ 4 እንድሕር ኮይኑ ቁርብ ፀገም ኣለዎም ወይ ከድግምዎም ድዮም ወይ ከላክገብሮም ከከምቲ ፕላን ናይቲ ቤት ትምህርቲ ይፈላለ ማለት እዩ እተን ነጥቢ ደይወሃበን ግን እዚአነን ማለት እዩ ኩሉ ዓላማታት ናይቲ ቤት ትምህርቲ ብሙሉእ ጨቢጥዎ ዶ ኣይጨበጦን ዝርዝራት ስለ ዘሎ ኣብዚ ሕጂ ተዛረበ ፀገም ገለ ክፋሉ ማሊዎ ገለ ከዓ ተሪፍዎ እንዳበሉ እዮም ዝኸዱ ሕጂ ኣብዚ ባጅላ ክግምግምዎ ከለዉ ሽዑ ንኣብነት ኣብዚ እኒሀለ እታ ሰልብስት ኮምፒተንስ ንብላ እቲ ምስ ነብሱ ዘሎ ኮምፒተንስ እንታይ ማለት እዩ እቲ ተማሃራይ ዝኾነ ንጥፈታቱ ብዘይ ሓገዝ ይሰርሕ ዶ በዓሉ ንወዲ ክላሱ ዲ ንጎረቤቱ ከይሓተተ ወይ ንመምህር ናይ ሓግዝ ንኸይበለስ ፃዋርነቱ ናይ ምሕጋዝ ክእለቱ ከመይ ሕጂ እዚ ይሰርሕ ድሕር ኮይኑ ኣብቲ ኣማሊዎ ትብል ኣብዚ ኣቲክ ትገብረሉ ማለት ጽፉፍ ዲሰራርሑ ዳርጋ ጽፉፍ ኣይኮነን ደሓኒ ዝብል ኣብዚ ገረቲ ገይራሉላ ማለት እንደገና እቲ አክቲቭ ይነጥፍ ዳብቲ መምሃርን ምስትምሃርን ኣብቲ ክላስ ማለት እዩ ይሓትት ዲ ብግቡእ ኢዱ የውፅእ ዲ ይምልስ ዶ ዋላስ ፓሲቭ እዩ ስኢሉ ጥራሕ ሰሚዒ ዝኸይድ እዚ ደቅና ከማና ከይኮኑ ኣብዚ ክንጥንቀቕ ክንክእል ኣለና እዚ ትም ናይ ምባል ነገር ኣይዕውትን ክሓትት ከም ዘሎ ክምልስ ከም ዘሎ ክሓትትን ክምልስን ከዓ ኢዱ ብግቡእ ሓፍ ከብል ከም ዘሎ ክንነግሮም ኣለና ሓፋራት ክኾኑ የብሎም تم اندحر حيلهم إذا تجمع كل جزءهم بمهران ريبورت سلت مس كنا تتابعوا مع لنا تم هارو ويتم قلو كمل السو خمس اللهم كحطوا خمس اللهم تم اندحر حيل باسف اندحر كون قالت تجمع لنا مالت حاجة أبزي تحطي يبغى مالت إتي ناتو بالليجاتاتن دخمتاتن بجوب يمزن لو تستمهر حاجة أبزي نايزي example وسيدنا زلنا فتي ما يمالون أيفلتوني تاي بالليجالون تاي دخمتانو حجي بخمسي كم إذا باجلا زي أبتي تعشوا مزخيك حجتي إذا حرا يدسلوا كها نفسي social competence زبالكي عن توي مس كالوت بخامي ترادادي خيط دعاناتي دوهابو نقفتاتات ويقولاتات بقبو يردو أدو يسمعو دو ني دك خلاصون نتم كالوتن كقبو أخبروت علودي حقن ممرحتاتن بيت مرتي بقبو يختل لا يكتل إزيتات كله بدك سلازقمكم ممكن فلتك نكله لنا تحراي تي بنت بزملا نبلغ كابسال سايكل جميرو بزمسل دوج حبوش تمثيل بالله شريفت وي مصحف دي ولا تناي ديالكت قامقا شدشته انجليش حموشته قصري سلسنه بحموشته ايتيك وريليجن بيسوق تبعيلسو بنت بي وهابني تساتيفو مالتي قال تي كم زحفشاو ساينس زبال حموشته نت بحموشته مسأل دي ولا قرص مسرح حموشته اتي ناي تكنيكال سرح قالها حموشته موسيقى 4 نت بحموشته سبورت زي اكزامبلز تو هذا مالت جحفشاو قمقامو 4 نت بشوعات استمهار ايزي بخمجه عند حركات سيلو ابتا بي تمديبو كود اخل مالت هاي سكولون اي خايني دايركت مستم دايركت سوهدو منالبات اب شاوعي شامناي تشعي دغبرو نتفتات كابزن العالم دحر كوينو كن ناب بيرف سماترا ناي مكبر ወይ ከዓ ናብ ሃይ ስኩል ናይ መምሃር ዕድል ከዓ ይህሉ እጅት ንጥፈታት ቤት ትምህርቲ ከም ዝመስል ወለድን መምህራንን ምሕላፍ ትምህርቲ ካብ መዋዕለ ህፃናት ወይ መባእታ ቤት ትምህርቲ ናይ ቀዳማይ ደረጃ ቤት ትምህርቲ እቲ ባዝ ዝተፈድ ባህሊ ብሓባር ኮይኖም ይወስኑ ኣብ ወላድ ምግምጋም ከም ወላዲ ተሳተፍ ኢኻ ሕራይ ጥራሕ ክተብ ዝህብልካን ብልጫታትን ድኽማትን ወላድ ካፈሊትካ ኮሙኒኬት ክትገብር ክትገላለክ እዚያኻ همታ አንቶ ኢሳስ ወንድበላ ካብ መጀመርያ ክንጅምራለሁ እንተው ሓደ ኣብ ዓመት ሓደ ግዜ ሓደ መምህር ንወላዲ ምስ ወላዶም ናይ ትምህርቲ ገምጋም ንምግባር ይዕድም እቲ መምህር ምዕባለታት ተማሃራይ ይገልጽ
እቲ ተማሃራይ ድማ ብወገኑ ኣብ ትምህርቲ ዘካይዶም ንጥፈታት ይገልጽ ባዕሉ ተማሃር ይግምግም እዩ ኣጋጢምኩም ሆን ገለ ወለድ ድማ ይዕዘቡ እንደገና ተሳታፍነት ክገብሩ ኣለዎም ሰም የቶት እዮም ተሳታፍነት ኣብዚ ናይ ገምጋም ዝርርብ ግድነት እዩ ከም ወላዲ ክላዚየም ካ ግዜ ርኪቦም ገለስ ክንብል የብልና ኣብ ሳልሳይ ክፍሊ ተማሃራይ ነጥቢ ይወሃብ ዝርርብ ኣብ መንጎ መምህር ወለድን ውላድን ከም ትልሙድ እንተው ሓደ ግዜ ኣብ ዓመት ይካየድ ሕጂ እቲ ተሳታፍነትና ብግቡእ ክንገብሮ ክንክእላለን እዚ ተኮይኑ እቲ መሰረታዊ ትምህርቲ ዛብ ሕጂ ዛረበ ፀናሕኩም ዝማሳሰል ምስቲ ናይ ዓድና ኣብ ዓድና ብዙሕ ሰሚዕና ደን ፈልጥ ክንከውን ንኽእል ዋላ ኣነ ከማን ከም መምህር ኣብ ዩኒቨርሲቲ ዳለይ ተማሂረ እምበር ኣብ ቤት ትምህርቲ ክስራሓሉ ርኤ ደይፈልጥ ኣሎ ዝንጥፈታት እዚ ናይ ሳይኮሎጂካል ኤዱኬሽን ወይ ሹል ሳይኮሎጂካል ዲንስ ዝብል ኣሎ ሎጎፔዲ እዚ ናይ ስነ ልሳን ማለት እዩ ጽቡቕ ኣው ሒዙ ደዛረብ ተቆልዓስ ዋላ ቁርብ ይጽገም እዩ ኣደቋንቋ ናይ ደቋንቋ ስለ ዘይኮነ ተቋንቋ ዝጽገም ድሕር ተኾን ኮይኑ ኣብኡ ይኸይዲ መሃሪ ወይ ተራፒ ወስድ እዩ እዚ ናይ ሳይኮሜትሪክ ተራፒ ዝበሃል ካሎት ካብ መጽሓፍ ጀሚርካ ደቀቅቲ ነገራት ትኢድካ ይሰርሕ ዳ ኣይሰርሕን ዋላ ስፖርታዊ ንጥፈታት ትዘልል ዳ ኣይትዘልልን ሕጂ እሱታት ክእለት መሃሪኻ እቶም ናይ ቁርብ ናይ ኣካላዊ ወይ ኣእምራዊ ፀገም ዘለዎም ድማ እቲ ውሁድ ሓገዝ ዝበሃል ብኸምኡ ዝሰልጥኑ መምህራን ኣለዉ ወይ ኣብቲ ክላስ ማዕረቶም ተምሃሮ ኣብ ጎንኻ ኮፍ ኢሎም ይምህሩኻ ወይ ከዓ እንድሕር ንሱ ዘይሰልጥ ኮይኑ ከዓ ናብዚ ሶንደርሹለ ወይ ከዓ ስፔሻል ስኩል ዝበሃል ናይ ስንክልና ፀገም ዘለዎም ናይ ኢድ ድዩ ናይ ዓይኒ ድዩ ናይ ኣእምሮ ድዩ ናይ ምዝራብ ድዩ ቁርብ ድሕር ድበለ ወይ ዘገምታዊ ርድኢት ዘለዎም ናብኡ ዝኸድሉ ቤት ትምህርቲ እዩ ምናልባት ከምዚኣ ስፔሻል ስኩል ዝንብላ ኣብ ኤርትራ ቤት ትምህርቲ ጽሙማን ኣሎ ወይ ከዓ ናይ ኣብርሃ ባህታ ቤት ትምህርቲ ዓይነት ስውራን ውን ኣሎ ኣብ ገለገለ ከዓ ይርኤ ሕጂ ናይዞም ኦቲዝም ውን ተኸፊቱሎም እስኮምታት ማለት ዝሶንደርሹለ ኣብዚ ግን ድሓን ድሕር ኮይኑ ዋላ ኣብቲ ቤት ትምህርቲ ምስቶም ምዕሩኽቱ ደቂ ክላሱ ከይፈሉ ክሕገዘሉ ተባሂሉ ክንደይ ወፃኢታት ተገይሩ ሓደ መምህር ይምደበሉ which is expensive ከማ ካብቶም ቀንዲ መምህራን ዝኸበረ ማለት ኣብታ ማዕረ ክላስ ምስኡ ኮፍ ኢሉ እንዳማሃረ ውዕል ማለት ነዚ ንክትገብር ግን እቲ ክትሓልፎ ወይ ክትፃርዮ ዝግባእካ ኣሎ ቤት ትምህርቲ ክፃር ኣሎ ናይ ሶሻል ወርከር ናይቲ ቤት ትምህርቲ ክፃርዮ ኣሎ ናይ ብሓቂ ፀገም ዘለዎ ክፍለጥ ማለት ድሕሪ እንድሕር ወሲኖም ግን ግድን እዮም መምህር ዝቆፅሩሉ ተዘይኮነ ኣብቲ ናይ ሓባርካ ይኸይድ ሕጂ እዚአን ብዙሕ ግዜ ኣብ ቤት ትምህርቲ ዝርርብ ሰሚዕናን ውን ስለ ዘይንፈልጥ ምስቲ ልምዲ ዘይምህላውና ኣዝየን በዳህትን ኣሰንበድትን ናብ ሎጎፔዲ ኸይድ ወድኽን ድሕር ተባሂለን ወለዲ ስምዳንታይ ስለ ዝኾነ የብላ ስነ ኣእምራዊ ዋላ ናይ ሳይኮሎጂካል ታሽሙ ኸይድ እንድሕር ተባሂሉ ይስምዳ ምክንያቱ እታ ሳይኮሎጂ ምስ ስነ ኣእምሮ ስለዝኻ ግን ከም ኣይኮነትን እዚኣ ናይ ገለገለ ፀገም እንድሕር ኣሊካ ናብኡ ትኸይድ እሱኻ ስታንዳርዳይዝ ዝኾነ ፈተና ኣለዎ ወሃበካ ሙሉእ ዓለም ዝወሃብ ንዕኡ ትመልኮ ዳይ ትመልኮ ንሪኦም እዮም ዝውስኑ ኣዚኻ ውፅኢታዊ እቶም ቆልዑ ቀልጢፎም እዮም ለውጢ ዝገብሩ መስለኒ ኣነ ሕጂ ኣነ ከም ሰብ ከምኡ ክበሃል ከሎ ክሰድድ ይደሊ ምክንያቱ እቲ ዝወሃባዊ ምኽሪ ንዓይ ውን ይጠቕመኒ እዩ ኣብ ገዛ ንሕግዞ ነቲ ቆልዓ ተዘይኮነ ናይ ወደይ ድኽመት ሕጂ ንኣብነት ኣብ ማትስ ኣብ ምድማር ከሎ ድኽመት ፈሊጠ ሙሉእ መዓልቲ ኣብ ምጉዳልን ኣብ ምርባሕን ግዜ ዘጥፍኦ እንድሕር ኮይነ ኣብ ዚሮ ኣለኹ ማለት ሕጂ እታ ፖይንት ይነግረኻ እያ ኣበየነይቲ እያ እታ ጉድለት ሕጂ እታ ጉድለት ንኽትፈልጣ ኣብ ከምኡ እንድሕር ከይድካ መቱ ብግቡእ እቲ ዝባኻ ሓበሬታ እንድሕር ሰሚዕካ ኣብቲ ቤት ትምህርቲ ጥራሕ ዘይኮነስ ኣብቲ ገዛኻ ውን ባዕልኻ ትሕግዞ ኢኻ ማለት ሕጂ ሳቶም ናብኡ ዝሰድዎም ኣብታ ኤግዛክት ዝኾነት ሓገዝ ንክገብሩ እዮም ማትስ ተሪፉ ወይ ማትስ ሓሚቑ ኣይብሉን እዮም ማትስ ኣበየና ኣብ ምጉዳል ድዩ ኣብ ምድማር ድዩ ወይ ከዓ እዚ ፕሮብሌም ሶልቪንግ ዝበሃል ኣሎ እዚ ግድላት ዝበሃል ኣብ ከምኡ ድዩ ሕጂ ንዓኻ ውን ይሕግዘካ እዩ ኣበየና ክትሕግዞ ኢኻ ነቲ ውላድ ሕጂ ከይተሰከፍካ ትኸይድ ብግቡእ ግን ክትኣልዮ ክትክእል ኣለካ ማለት ኣብዚ ሕጂ ናይ ሳይኮሜትሪክ ፕሮብሌም ዝነበሩ ነይሩ ሓደ ቆልዓ ኣዲኡ ተኽሕር ከይድካ ከይትወድቕ ከይትጠልቕ ተጠንቀቕ እንዳበለት ትሰዶ ስለ ዝነበረት ቶታሊቲ ኣእምሩ ተኣሲሩ ሕጂ ነዛ ቆልዑ ሓፍ ኢሎም ደይቦም ሸረር ኢሎም ዝወርዱላ ኸማን ኣይክእላን ነይሩ
بات اندحر كيدم بات يقدمهم بات اندحر مزيان بات يقدمهم السوهم هنقبر ايكالن مخنات تأسيو دحراي ግን ከም ዘይወድቕ ንኸፍልጦ ናብ ቦታ ዝሰዲዶ ነው ማለት دحر ካብ ንሽተይ እንዳበለ دحر ዝقدمو ሲኑ ባዕሉ አውቶማቲክ ከማን ምሳኻ እንዳዓለለ ዲብ ምሳኻ እንዳዓለለ ኻሸተት ይልወርድ ኣብቲ መጀመርያ ግን ንፈርህ ነይሩ ማለት እጂ ሓጋዚ ዝኸምዚታት ማለት ተወሳኺ ነጥፈታት ናይ ኣብያተ ትምህርቲ እጂ እቲ ውሁድ ደገፍ ንብሎም ናይ ምምሃር ድኻምን ፀገምን ዘለዎም ይዝወሃብ ፍሉይ ተውህቦን ዘለዎም ካ ቬሪ ጊፍትድ ካ ወሃብ ተማሃራይካ ብኩሉ እንድሕር ብሉፅ ኮይኑ ምስቶም ደቂ ክላስ ኾፋ ያብልወና ምስኡ ዝኸይድ ትምህርቲ ካህብዋ ርድኡን ለኹም ኣብዚያ ኣዚ ብማት ስንፉዕ እንድሕር ኮይኑ ምስቶም ደቂ ክላስ ኾፋ ይብል ንዑ ዝመትን ደረጃ እንዳሃብዎ ይኸይድ ይቕፅል ይዋላ ክሳብ ዝለዓለ ኣይፅበይን እጂ ድኻም ዘለዎ ጥራሕ ዘይኮነስ ኒ ፍሉይ ክእለትን ፍሉይ ክላስ ይወሃበይ ማለት ፍሉይ ክእለት ከም ዘለዎ ንኽፈልጡ ግን መጀመርያ ናብታ ኤዱኬሽናል ሳይኮሎጂ ክኸይድ ኣሎ ዝወሃቦ ግድላት ኣብ እንድሕር ፈታቲሕዎ ኦዝ ልዕሊ ዓቕሚ ይኸይድ ኣሎ ብሎ ማለት ዝሕረይ ባታ ናይ ቋንቋ ፀገም ዘለና ዞም ከማና ስደተኛ ዝመፁ ማለት ቅልጢፍና ስለ ዘይነብል ሓገዝ ክወሃበና ናይ ባህሪ ፀገማት እዚ ተፈጥሮ ቁጥዕ ትኸውን ወይ ትተዓባብያኻ ድማ ኣብ ሓደ ዋዕዋዕ እንዳተፃረፈ ዝዓበኻ ሕብረተሰብ ዝተሃራረም ሕብረተሰብ ድሕር ኮንካ ከምኡ ቁርብ ፅልዋ ስለ ዝገብረልካ ኣብቲ ቤት ትምህርቲ ከምኡ ትገብር ሕጂ ከምኡ ጌጋ ከም ምዃኑ ይምህሩኻ እዮም ይቐርፁኻ እዮም ይሐይሉኻ ነዚታት ድማ ኣማሊእዎ ኣይማልኦን ተማሓይሹ ኣይተማሓይሹን ኢሎም ዝምግሞ ንሕና ኩሉ ግዜ ዓውዓው ኢልና ስለ ንዛረብ ተምሃራይ ዓውዓው ኢሉ እንድሕር ኢሉ ተዛሪቡ ክፍኣት እኮ የብሉን ግን እቲ ማፃፃት ተዓባብያና ትባህልናይ ክንነግሮም ካ ኣለና أنا عاوي الناس اللي نزارب بينبر كومي كونه كنبل كنكل علينا تم كنبل يبلان قرطينا ويد ما نتولادنا هنقول لنا كم جيل كاتزارب كم زخن بلادنا أبزي دوتش على السبايت شبراغ دبلالو تدونجي زما ساب زعد زي تولد زعبه وي الدوانقا نا دوانقو زي كونها توسخت مرتي وهاوي معره أبتي مستمتع مهارو كلاس زمهارو قام الجرمن እንደገና ውጽ ይሉ ንበይኑ ድማ ይማሃሮም ናይ ኮኹ ተማሃሮም ሱቆም ዓይነት ስደተኛሃት ዝኾኑ 3-4 ተማሃሮ አኪባት ተማሃሮም መምህራና ማለት ንሕር ጽቡቅ ከይዱ የቋርጽዎ እዮም ማለት ሕጂ ዶች አልፋይተሽ ፕራኸት መሃር ነራ ድሓር ሓደ ክልተ ሰሙን መስከረት ድሓር ፀዊዓታ ሰበይቲ ላትኒ ኣይድልያን ይጓልኪ ዶች አልፋይተሽ ፕራኸት ዝባል أيدليانيو لك كم توم أبز عدد سوالو دقول عسلة تزارب أيدليانيو قديفنا يلنا إلاتن والد ندحر تصبق كيدو أيوة نتا دخام ندحر اللي كاكو عم دبغا بفلا حجي عب شاد شاك في لزماتو أنو شواعك في لزماتو لو زم يرتران جي جزية وستولهم ينبر تام قرب بمؤالة سنات دماتو أب قدامك في لزاركو بقى دحاني كان تفهم يم قول عها همز سبينيو يسحب يزبلو نتقان قايد سقام تعنا زلون حفلو وأنا حنسقام يوم كلا بيت مرت زوهاب زيناي أفكار بين هيلفد بهالانو إيو جزاء أو خوينام كم سرحو قومي ساعة 3 نحرد في الدرس خوينام كساب ساعة 4 ساعة 5 ما مرتمد يبولم أو خوينام سرحيام أنت تتقاملو زون صبغي إنتم سرح زلنا بيت مرت لنا هذه 100 تكتش بهالانو فادو ساو خمسو علو قبرهم زون صبغي نتقانكم نخما عبلو نتمسح ترح وين خط حاجة ترح زي كونس مستوم دك خلاصهم سلز زاربو قانقا يمعبليا قال توساخي ابيت مرتزوها بمخرن معدان الله ابو خدكاون مخرن معدان كتكسب تخيلها زي ناي سبورت لاجر ويكا شولفرين لاجر دبالالا ابقلبوتا وستوم يوم هذا قرعس ودي شوعات عمتي تمرت دعم نفعي ما تسو دمهرس لا شوعي كفري لا شاشة كفري أبزياس انتهي الساعة بين الواحد جيناتنا نحبشها تصبغ يكونن زي معدي كم زدوق ولا نقر كي قبلو قلب لها هو ستات انتي حدا جزيتنا هنا تساقم زي الساينس ويقام قامتنا نزارب مالتي نفعل دهر كوين دا كومينيكيت غير كهمان إذا تمروا زلهم سي يمتونا يلان كتب لهم تكلان لك قالوا بزعدي عنتوي تقيسيان يري تي فولي تمرتي زبال ويكا فولي حاجة زبال نزدخمت راح زي كونس نتي فاست ليرنر ونيكو يجي اي دمسكا ولا عندي از راح زي كونس عمل عالم كامل ولا حنت انت صعبين يقول ولا حنتي
اوكي ግን እንታም ገለ መብዛሕቶም ተማሃሮ ብማትስ ጥራሕ ቆም ኾኑ ገለኻ ብእንግሊዝ ጥራሕ ወይ ብገለ ጥራሕ ስለ ዝኸውን ሙሉ እቲ ቤት ትምህርቲ ኣይገድፎን ድሕር ብኩሉ ህብ ኮይኑ ግን ናብ ካልእ ከምኡ ዓይነት ዘለዎ ተማሃሮ የምሰድዎ ወላ ይሓቅና ወይ ዝኸይድ اوكي ተማሃራን ሕጂ ናብ ከምኡ ዝሰድዎ ሕጂ ንዚ ብሙሉ ሓሊፍ እዩ ምሻሎ ንፍዕዩ ወላ ብማትስ ብእንግሊሽ ወላ ብደሽ ዝላዕሊ እዩ جا حجي كندرغارتن إرس كلاس تصبح كهيدو مجال بتعمل في إرس بيتالو بكل حالف كاب كندرغارتن بكل العلي لما ما تتمرت خاص ناكا عقنا يكون حجي ولا تم كندرغارتن سي كم مشال عقمها تفلت قالك اذا العقمها سي اي تحت اي تملس قالوا اب كندرغارتن كله معناته حجي اب كم زيهم كترادادو زلهم مونتاي غبر ولادي فاستي ابتي فاست سدد وقت بلو مالو اوكي ولا تبيت مرتي ماشي قال ممران ولا السيستم كيف فلتو ايكون ايكالي بلغه كن you have to communicate كتكحكو حلك 10 جزء قالوا اتكيلاتات كير كون مالتي قال سانت سيستم مفلاتهم يعاتو غام قالوا بتفطروا تاشمو خونالو قنا كون هل وي قال خلك لك خايل ات سيستم ناي تعدقن ايكل لك اوكي تي سرار هنا يزي ناي سكول سيستم دي ولا محضر اكل ولا كل نتفتات هيوتنا نحنا جلسب عقابا هون صنحكا ወይ ka ገልኻነቲ ሲስተም ወላ بغبو كيف ለተጸንሐካ ይካል ንገለይሉ خلكلكاي I think ሰላም ተረዲያ ተኮይነ አሎ ዘሐበሻ ሐሳብ ዝዛረቦ ኣብ ኖርማል መገዲ ገለ ተዛረቦ እንተዳ ንፉዕ ኮይንካ ካብኦም ላዕሉ ኮይንካ ሲ ገለ ነገር ገብሩ ኸያም ዝብል ስክፍታ ይደልዋ መስለን ሰላም እጂ وحجانا دعو خمان عوكي كنز عينت جن تسبي بلا بلو كوم عين الزورن بر ترى زيادة نفوقين كانوا عومي خا قداسكو أبغروم يخال الله خنا أبغروم يخات سر زيادة كمان كوم عين السبي مزتابو لازم زخانة يكون كريت أسمع عنه بلان دجنا كمان زيادة خنسر حلون أبزبط ساخنو بصحول النمبر كنز عينت سكفتات كله كيبلون ويكلوا النايبلون وزي كاب دجاز زربني حبش أنا قدر ولا حنتي برضو عدي بلو وي أبايت زيل لنجارينا نزار. ونسمع تحجي تجبتها زي بلو زربان الزارب زبيلا بلو كستيلوا نبل ولا نزا نفسه عنده تسألي وصف كمان بقوبنا بحكمنا زي كيد على. كهال إيه متبع قلد قابلني قلد سرحني قلد وستلي زبهال قام لحج. حجي انتاي مالتي أنا حدا إذا نبلو بلا ناي حزبنا أنا حابشة رسعكي. بقوبو مسبيت مرتي كومونيكيت كيركي يتقولع بكل ملكعيتات زحجزو لوقت قبل لكي this is one اتخالاي دما العلا عقم هاي تحتاتي بلو يوم تمام مران نزبل كي دما انتليجنسي مريسي كونن باملاخ دي تواهيبو اكتيف كوينو بتفوترو دي بدلاينا نتركمو ايز ود زي اكتيفي نوعو زغون سبيشال كلاس كا الو تدالي زي نبلا زلنا يكونن كالوت كومو خالو كعنك كازخل ممبر ويكا بتمرتي يهلو خون ساتمكا كاب زي مفلات ويدما بوشتم عقابان لزخونيا سلازي تحسنا يمكن كايد كنكلالنا معناته اوكي يا نغني له تانا حبشا بزح زي مسمعن قال عنكفاتات انتقاتي منها ممكن حكوح كنكتسل كنكلالنا نولادنا كن قدف مني لك العلاقه ما يدخل اي نبل وقادا بتزدل مريچا خنحجزو خنكلالنا انا انجينيرينج تكون يدلك عين بولو دعر سالاي كون يلو مسكول عقمتاتو بتازدل راح نحجزو دحر እንዳበሰለ መስከደ እና ምንታይ ኸይ ባዕሉ ክመርጽ ኸይል እጂተን ኣብ ስርዓተ ትምህርቲ ቁርብ ሕለኸለኸል እንዲ ካብዚ በቲኸ ናብቲ ብድሆታት ናይ ወለድ ክመጽን ድሕር ኮይነ ሰሊሓወይ ሶሪ ኣሞንጎ ኮንፈካ ናትካ ጸገም ኣይኮነን ድሒርና ስለ ጀመርና ይፍርቅ ሰዓት ሕሊፍና ሕጂ 25 ጎደል ኮይኑሎ ምናልባት ከም ተኣመተውን ዝበልካየ ብሕተን ብሪተን ምእንቲ ከህብትምዎ ነዘን ተሪፈን ዘለዋ ጽሙቕ ኣቢልካት ጌርካየን ጽቡቕ ነይሩ وابجا درجة حالفنا كيترفنا منتي تسخا زقرب كي كيترفنا إليه وكلت سلايدين دلوا ولا عندي حدا تي انتي بدهوتات علينا ندحريلنا كم تي كابت عزبتاتي زريو كابتي لي تمخرطاتي مالتي حدا تي زي لمدنا بحالي قانقوا ليم دي سيستم ناي زعدنا بحافشو بلا علي قال تدحري بايتانا ولدي كم ولاد خوينا أبيت مرتين خيرين برنامج سرعة تمرتنا هاجرنا بقبة عين فلتنينا
ولدنا بأمنتنا بيت مرت صدنا بيت مرت الحمد لله يجرو غرسنا مالتي وحجي ويلم ديبلان ويدما قالون ديتا مهرنا هنكون خلينا مالتي قالت تجبو حابريتان ركبن زمدنان مالتي information بجبو يبلان عين ركبن زمدنا مس قربابتنا ويمستم حدا سويزوان يبلان ويك عين معبلون عين كبران مالتي ندحر غير كون قال قرت مهاريها هذا تثبيتن زي مرددان هذا تثبيت لنا انت ነገር አብዚ አخنغركم ትምህርቲ ጊፍቲ ኮነትን አይተወሃበካነ ባዕልኻ ሃተምፃ ኩሉ ሕጉዝኻ ኸውልዮም ግን ኣብታ ትምህርቲ ግን ይትባዕሉ ይተማሃራይ ዝነጥፋ ስደተኛ ስለዝኾነ ደኺሞ ስለዝመፀ ደንጊ ስለዝመፀ ትበሃል ነገር የላ ሕጂ ብዚኣ ታትፅቢት ከይትህልወና ከማይለየትያ ማለት እንደገና እቲ ዝበሃለና ኣብቲ ቤት ትምህርትኻ ምርድዳእ ተረዲና ክንወፃለን ወይልና ወይ ሕራ ኢልና ክንከይድ የብልና ትዝበሃለና ብግቡእ ክንርዳለና ትመፃና ደብዳቤውን ብግቡእ ክንፈልጠለና ተዘይተረዲእናኻ ኣረድኡና ክንብል ክንክእላለን ሕጂ ኣብ ከምዚ ክንጥንቀቕ ካልእቲ አይዞሌሽን ቲ ብሕትውና ናህና ማለት እዩ ሰቕጥሎ ወይ ዲፕሬሽን ቅዛነት ኣሎ ስትረስ ኣሎ እዝታት እውን ፀልወና እዩ ብግቡእ ደቅና ንኸይንከታተል ወይ ቲ ኮሚኒኬሽን ንኸይንገብሮ ፍርሕ ኣለና ትሮማ ኣለና ትማፃፃእና ኣፒ እንድዳወን እዩ ብኩሉ ነገር ሓሊፉ መፅዩ ካልኦት ከምዛ ቅድም ኢላ ክትጥቀስ ፀንሐት ናይ ህዝብና ዘራርባ ኣላ ወደይ ኤን ስለዘለዎ እንዲ ከምዚ ኮይኑ ወድኻ ኤፍ ስለዘለዎ እንዲ ወደይ ዳ ቢ እንዲ ሲ እንዲ እሱ ዋልሓንቲ ኣብ ትምህርቲ ፅልዋ የብሉ ኣብ ከምዚ ክንሓስብ የብልና ኤን ስለዘለዎ ይኮነን ሞያዊ ትምህርቲ ዝኽላእ ወይ ሃይ ስኩል ድኸይድ ንጥፈታት ናይ ተማሃራይ ሕጂ በዚ ክንዳናገር የብልና ካልእ እቲ ልምዲ ናይ ተወሰኽቲ ትምህርቲ ዞም ከምዞም ሶንደርሹለ ንብሎም ወይ ከዓ ዞም ናይ ሳይኮሜትሪክ ተራፒ ሎኮፔዲ ዝበሃሉ ቁርብ የሰንብዱና ከም ቃላት ፍኑ ከብሎም ከሎ ልምዲ ስለዘይፀናሐና ወይ ከዓ ኣብ ዓድና እውን ከምኡ ሰሚዕና ከምኡ ተማሂሮም ደቅና ስለዘይ ንርኢ ማለት ካልእ ገለ መሰላትካን ጉባኣትካን ዘይምፍላጥ ክሳብ ክንደይ ትኸይድ ወይ ክሳብ ክንደይ ኣይትኸይድን ዳርጋ ዝኻልእ እዚ ተወሳኺ ቋንቋ እንድሕር ተማሂሮም ኣብ ካልእ ብዛዕባ ናይ ዓዶም ቋንቋ ድዩ ኣብነት ትግርኛ እንድሕር ተማሂሮም ትግረይ ዲ ዓረብ እንድሕር ተማሂሮም ወይ بجنزبنا موسيقى دينا قال سبورتاون نتفتات نهرام هيرنا أبتي باجلا يسافرين لتبيت مرتي كنا قران خالينا أبتي سيرتيفيكاتهم يمتزي مالتي زهدي كم مجمع محلة في المترف زي كنا أبتي سيرتيفيكات كسافر سلازغنا إني ولدي كننقر وي دكناون أبناء قانقات مرتدي أبناء موسيقى مرتدي أبناء قلة مرتدي سردام يمسكري نجزيب زاودي الله من البات فترة إيثان تعلي. أزينا نمسكنك سلي حوي سلتي زجبر كاي مجلوات أزينا نمسكنك سلزي كم تزبل كايو تي بحطن بريتون ونفتن تريتنا نازل لو دقائق كنا تمن منتي يعني لنا أزي صفوفن أقداسنيو نولد تغامي إنيرو يعني لنا. ኣብ ዝተፈላለዩ ኩርናዓት ዓለም ትርከቡ ዝኸበርኩም ሰማዕትና ንሎሚ ዝበልናዮ መደባት ሬድዮ ብርሃን ናብ ዝኽንዛዝም ኢና ንመምህር ሰሎሞን መንግስቱን ንኹሎም ኣብዚ መደብ ዝተሳተፉን ኣብዚ ናይ ዘተ መደብ ዝተሳተፉን ማለት እዩ ብልቢ እናመስገና ዝመጽእ ወርሒ ብኻልእ ትሕዝቶ ክሳብ እንራኸብ ኣብዚ ዘለኹም ሰላምን ጥዕናን እናበልና ንሰናበተኩም ሙሉእ ጥዕና ብምንምናይ ከምኡን እቲ ናይ ምክልኻል ኣገባብ بجوب بمتقام كاب حمام كوفيد-19 ወይ ከዓ ካብ ኮሮና ቫይረስ በሓባር ንከላኸል ኣብ ሰላት ወልደ ዓብዱ መሐመድ ዓንዱ ሳባ ገብረ መስቀል ብምዃኑ ምሳኹም ጸኒሕና ሰሰናዩ
دي بعلمي أنا وربي لفتى يتبي وربي لراد يتبي أنا دي بعلمي أنا